ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። ናትካ እዩ እሞ ኣሜን። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል። ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጐይታና ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ ጠምተና፣ ተመለሰና፣ ካብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም። ኣሜን። ቦአ ኢየሱስ ምኵራበ ኣይሁድ ወመሃረ ቃለ ሃይማኖት ወይቤሎሙ ምጽዋተ አበድር እመሥዋዕት አነ ውእቱ እግዚአ ለሰንበት ወአቡሃ ለምሕረት እግዚአ ውእቱ ለሰንበት ወልደ እጓለ እመሕያው ኢትግበሩ ቤተ አቡየ ቤተ ምሥያጥ ቤትየሰ ቤተ ጸሎት ይሰመይ። ቦአ ምኵራቦሙ ወገሠጾሙ ያርምሙ አንከሩ ምህረቶ ሞገሰ ቃሉ ወጣዕመ ነገሩ ወሳእስዐ አፉሁ። ቦአ ኢየሱስ ምኵራበ ኣይሁድ ወመሃረ ቃለ ሃይማኖት ወይቤሎሙ ምጽዋተ አበድር እመሥዋዕት አነ ውእቱ እግዚአ ለሰንበት ወአቡሃ ለምሕረት። እግዚአ ውእቱ ለሰንበት ወልደ እጓለ እመሕያው ኢትግበሩ ቤተ አቡየ ቤተ ምሥያጥ። ቤትየሰ ቤተ ጸሎት ይሰመይ። ቦአ ምኵራቦሙ ወገሠጾሙ ያርምሙ አንከሩ ምሕረቶ ሞገሰ ቃሉ ወጣዕመ ነገሩ ወሣእሳዐ አፉሁ። ሃሌሉያ። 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 ሉያ። ሃሌሉያ። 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 ቦአ ኢየሱስ። ቦአ ኢየሱስ። ምኵራበ ኣይሁድ። ምኵራበ ኣይሁድ። ወመሃረ ቃለ ሃይማኖት። ወመሃረ ቃለ ሃይማኖት። ሃሌሉያ። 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 ቦአ ኢየሱስ ምኵራበ ኣይሁድ ወመሃረ ቃለ ሃይማኖት። ወይቤሎሙ ምጽዋተ አበድር መሥዋዕት አነ ውእቱ እግዚአ ለሰንበት ወአቡሃ ለምሕረት። እግዚአ ውእቱ ለሰንበት ወልደ እጓለ እመሕያው ኢትግበሩ ቤተ አቡየ ቤተ ምሥያጥ። ቤትየሰ ቤተ ጸሎት ይሰመይ። ቦአ ምኵራቦሙ ወገሠጾሙ ያርምሙ አንከሩ ምሕረቶ ሞገሰ ቃሉ። ቃሉ ወጣዕመ ነገሩ ወሣኅሰ አፉሁ። ሃሌሉያ። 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 ቦአ ኢየሱስ ምኵራበ ኣይሁድ። ወመሃረ ቃለ ሃይማኖት። ወይቤሎሙ ምጽዋተ አበድር እመሥዋዕት። አነ ውእቱ እግዚአ ሰንበት ወአቡሃ ለምሕረት። እግዚአ ውእቱ ለሰንበት ወልደ እጓለ እመሕያው ኢትግበሩ ቤተ አቡየ ቤተ ምሥያጥ። ቤትየሰ ቤተ ጸሎት ይሰመ። ወገሠጾሙ ያርምሙ። አንከሩ ምሕረቶ ሞገሰ ቃሉ ወጣዕመ ነገሩ ወሳስአፉሁ። ተሣሃልከ እግዚኦ ምድረከ፣ ሃሌ ሉያ። ሰንበተ አክብሩ ሠናየ ግበሩ ቢጸክሙ አፍቅሩ ነዳያነ ወምስኪናነ መሃሩ ከመ ትእመኑ አንትሙ። ቦአ ኢየሱስ ምኵራበ አይሁድ ወመሃረ ቃለ ሃይማኖት ወይቤሎሙ ሰንበተ አክብሩ ሰላመ ተናገሮሙ ወአእኰቱ ፈጣሪሆሙ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ መዝሙርና ተቐበለልና፣ ጾምና፣ ጸሎትና፣ ሱባኤና ንስኻ እትርእዮ፣ ንስኻ እትቕበሎ ግበረልና። መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ዘጸብቕ ግበረልና። እዚ ብዓለምና እንርእዮ ዘለና ኩሉ ሕማቕ ነገር ድማ ኣብ ጽቡቕ ቀይረልና። ኣሜን። ካብ ኣቦና ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣሜን። ነፍሳተ አግብርቲከ ወአእማትከ አቡነ እንጦንዮስ ተስፋማርያም ዘርእሰናይ፣ ወልደ ዮሃንስ፣ ሰሎሞን ገብረ እግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣሜን። ናይ ቅዱስ ኣቦና ጸሎቶም፣ በረኸቶም፣ ረድኤቶም ክፈለና። ንዓና ድማ ብዘይ ኣቦ ብዘይ ሓላዊ ኣይትሕደገና። ቅኑዕን ሓቀኛን መራሕን ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከምቲ ሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝተፈለኺ ብርኽቲ ኢኺ፣ ፍረ ከርሥኺ እውን ብፁዕ እዩ። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና። ኢየሱስ ክርስቶስ ምእንታና ምሕረት ለምነልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረኩም ያዕውየ ፍቁራን ለቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቡና ስምዑ በአእዛኒክሙ አንብሩ በልብክሙ እባብ ኩራ ወዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መር ለመንግሥተ ሰማያት እግዝእትነ ማርያም ነበረ ቅድመ ዓለም በላ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወትየ በልዐ አዳም ለብስተ አእምሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ ሚክርታት ዘይጸውሮ ለዕበየ እግዝእትነ ማርያም ሶበ ተጸፍዐ ኩሉ አይ ዘሰምዔቶ አይ ልብ ዘአግመለቶ ወአይ ሕሊና ዘይክል ሐልዮቶ ወአብጽሖቶ ወባሕቱ ንስቲተ ነገረክሙ መጠነ ተክለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ አምሳል አስተርአየት ውስተ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ለሰብእ ለመላእክት ድንጋሌ ሕሊና እስመ አበ ሶበ ተወርዱ እምድር በመዋዕል ዘቀዳሚ። መኑ ከመ እግዝእትነ ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀለኑ ነቢብ ለሰ እንበለ ኃጢአት አልቦ ዘጾረ እሳተ ወአልቦ ዘገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በደማያት፣ እግዝእትነ ማርያም ሥውቅት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ባሪያኩም ለኃጥኣን ወወሃቢተ ጸጋ ይእቲ ለዘተላእካ ሠናይ መልእክት ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሥዕላ ስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ እወድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግዱፍ ወሰረቆ ጾረ ደዌ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን መሐመም እንተ ገደፋ እግዚአብሔር ውስተ ሰዶም። ተፈሥሒ ኦ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወአብ ውስቴኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘኀደረ በቅዱሳኑ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ተሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወበአሐቲ ዕለት አመ 23 ለወርኃ መጋቢት ዘውእቱ እሑድ ሰንበት እንዘ ትጼሊ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአያ ገብርኤል መልአክ በዐቢይ ግርማ ወዜነዋ ትፍሥሕተ። ወሶበ ርእየቶ ደንገፀት ወይቤላ ሰላም ለኪ ኦ ምልእተ ጸጋ እግዚአብሔር ምስሌኪ። ወሰሚዓ ደንገፀት እምቃሉ ወፈርሀት ወጐየት ወቦአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወመላተ ወትሔሊ በልባ ወትቤ ምንትኑ ዝ ነገር ዘርኢኩ ወዝ ሰላም ዘሰማዕኩ። ወእንዘ ትሔሊ ከመዝ አስተርአያ ገብርኤል መልአክ ወዜነዋ ትፍሥሕተ ወይቤላ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትፀንሲ ወትወልዲ ወልደ ወትሰምይዮ ስሞ ኢየሱስ ወውእቱ ዐቢይ ወያድኅኖሙ ለሕዝቡ እምኃጢአቶሙ። ወትቤሎ ማርያም እፎኑ ይከውነኒ ዝንቱ እንዘ ኢየአምር ብእሴ። ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ እስመ ዘይትወለድ እምኔኪ እመንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው። ወናሁ ኤልሳቤጥኒ እንተ እምአዝማድኪ ፀንሰት በልህቃቲሃ ወርስሐቲሃ እስመ አልቦ ነገር ዘይሰአኖ ለእግዚአብሔር። ወትቤሎ ማርያም ይኩነኒ በከመ ትቤለኒ። ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፍሥሐ ወመልአት ኃይለ እምይእቲ ሰዓት ወኀደረ ቃለ እግዚአብሔር ውስተ ማሕፀና ወነበረት እግዝእትነ ማርያም ዘትትፌሣሕ ወትትሐሠይ ወመላእክት ይናዝዝዋ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ ሃሌሉያ። ምሕረትኪ ማርያም አድኅነነ በተአምርኪ ናዛዚትነ እምኃጢአት። መዋዕለ ውርዙትነ እምርሳን። በመዋዕልኪ ተጸውረ ወሕፃን። ኦ ማርያም ተስፋሁ ለቅቡፃን። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን። ወላዲተ ኣምላክ ማርያም። እንበለ ሰብሳብ ወሩካቤ። ዘአቅረብኩ ለኪ። ንስቲተ ቃለ ይባቤ። ፈቲት እሙ። በረከተ አቡኪ ወአዛ ከርቤ። ለነዳይ ብእሲ። ወለዘረከቦ ምንዳቤ። ህብስተ ከፈትት። ኢሳይያስ ቤ። ስብሐት ለኪ ማርያም መላእክት ዘአርያም። ስብሐት ለኪ ማርያም መልቆ ጻድቃን ዘገዳም። ስብሐት ለኪ ማርያም መልቆ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ነፍሳተ ኣግብርቲከ ወኣእማትከ ኣቡነ እንጦንዮስ ተስፋማርያም፣ ዘርእሰናይ ወልደዮሃንስ፣ ሰሎሞን ገብረእግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። በረኸት ቅዱስ ኣቦና እንጦንዮስ ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። እግዝእትየ ማርያም ናይ ቅዱስ ገብርኤል ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወናድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ጅጉዕ ይሞአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል በትንብልናሁ ወአስተብቍዖቱ የሀሉ ምስሌነ ለዓለመ ዓለም። ወያዕርፍ ነፍሰ አቡነ እንጦንዮስ ተስፋማርያም ዘርእሰናይ ወልደዮሃንስ ሰሎሞን ገብረእግዚኣብሔር ወለተ ማርያም። ተብህለ ከመ ሀሎ አሐዱ ብእሲ ኄር መፈራሄ እግዚአብሔር ወይገብር ምሕረተ ለነዳያን ወለምስኪናን ወያሤኒ ለኵሉ ሰብእ በእንተ ስሙ ለቅዱስ ሚካኤል ሊቀ መላእክት በኵሉ ጊዜ። ወሶበ ርእየ ሰይጣን ጸላኤ ሠናያት ፀረ ኵሉ ውሉደ አዳም ቀንአ ቦቱ ወአምጽአ ላዕሌሁ ኵሎ ደዌ እኩየ ወኮነ መፃጕዐ ወሐመ ብዙኀ ሕማመ። ወኮነ ዝንቱ ብእሲ የሐዩ ኵሎ ጊዜ እስመ ጸንዐ ላዕሌሁ ደዌ እምብዝኀ ጽኑዐ ደዌሁ ስእነ ተንሥኦ እምስካቡ። ወሰአሎሙ ለአዝማዲሁ ወለአግዋሪሁ ከመ ይጹርዎ ወይሰድዎ ጽሚተ ወወሰድዎ በሌሊት ዘእንበለ ያእምር ሰብእ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወገብሩ ከማሁ ኀበ ሀሎ ሥዕሉ ለመልአክ ክቡር ሚካኤል ሊቀ መላእክት ወአንበርዎ ህየ። ወእምዝ ሶቤሃ ኮነ ውእቱ ብእሲ ይትመሀለል ወይስእል ወያስተበቍዕ በጥቡዕ ልብ ኀበ ቅዱስ ሚካኤል እንዘ ይብል ከመዝ፦ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ፣ እስመ አነ ገብርከ ነበርኩ እንዘ እገብር ተዝካረከ ተአሚንየ በጸሎትከ። ወእንዘ ይብል ከመዝ ምስለ ብካይ አንብዕ ወመሪር እንዘ ይጐድእ እንግድዓሁ። ወበአሐቲ ዕለት እንዘ ሀሎ ከመዝ ጊዜ መንፈቀ ሌሊት ሠረቀ ላዕሌሁ ብርሃን ዐቢይ ወነበቦ ቅዱስ ሚካኤል ሊቀ መላእክት እምውእቱ ብርሃን እንዘ ይብል ከመዝ፦ ተንሥእ ወሕየው እምዝንቱ ደዌከ። እስመ እግዚአብሔር ፈወሰከ። ወይቤሎ ውእቱ ድውይ ለመልአክ ለምንት ጐንደይከ እንዘ ትርእየኒ ውስተ ዝንቱ ደዌ ወተጽናስ ወሕማም ዐቢይ ወምንዳቤ ዕጹው ወኢያፍጠንከ ሐውጾትየ። ወአውሥኦ ሊቀ መላእክት ሚካኤል ወይቤሎ ናሁ ፈወሰከ እግዚአብሔር ወወሀበከ ጥዒና ኢተአብስ እምዝ ዳግመ ወኢትግበር ኃጢአተ ከመ ዘየአኪ ኢይርከብከ። ወዘንተ ብሂሎ ሰፍሐ እደዊሁ ወገሰሰ ኵለንታሁ ወይቤሎ ተንሥእ ወሑር እግዚአብሔር ፈወሰከ ወአጥዐየከ። ወሶቤሃ ነቅሀ እምንዋሙ ተንሥአ ወሖረ በእገሪሁ ርቱዐ እንዘ የአኵቶ ለእግዚአብሔር ወለቅዱስ ሚካኤል ሊቀ መላእክት። ወተፈሥሐ ጥቀ በእንተ ዘሐይወ እምደዌሁ ወሰገደ ቅድመ ሥዕሉ ለቅዱስ ሚካኤል ሊቀ መላእክት እንዘ ይሴብሕ ወይዜምር በቃለ ፍሥሓ ወሐሤት። ወሶበ ርእዩ ኵሎሙ ሕዝብ ዘንተ ተአምረ ወመንክረ ዐቢየ አንከሩ ወአስተዓጸቡ ዕበዮ ወክብሮ ለቅዱስ ሚካኤል ሊቀ መላእክት እምብዝኀ ውዳሴሁ ወስባሔ ዜናሁ ወተአምሪሁ ወነገሩ ለኵሉ ሰብእ ለእለ ርእዩ ተአምሪሁ ለቅዱስ ሚካኤል ሊቀ መላእክት። ወውእቱሰ ብእሲ ዘሐይወ አፈድፈደ ገቢረ ሠናይ እምቀዳሚ ወኢያብጠለ ገቢረ ተዝካሩ አመ 12 ለለወርኁ ለለኵሉ አውራኅ እስከ አመ አዕረፈ ወቦአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት መልአከ ሣህል ወምሕረት። ወለነኒ ያድኅነነ ለኵልነ ውሉደ ጥምቀት ንጉሠ ስብሐት በትንብልናሁ ይፈውሰነ እምደዌ ኃጢአት ወያድኅነነ እሞተ ግብት ዘያስተፋጥን ለለ ዕለት ወይሰውረነ በአክናፊሁ ዘእሳት እምእኩይ ማዕገት ወፈድፋደሰ ያዕርፍ ነፍሳተ አግብርቲሁ ወአእማቲሁ አቡነ እንጦንዮስ ተስፋ ማርያም ዘርአ ሠናይ ወልደ ዮሐንስ ሰሎሞን ገብረ እግዚአብሔር ወለተ ማርያም ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ እመከራ እስመ መክብቦሙ አንተ ለቅዱሳነ ሰማይ ሐራ ቅዱስ ሚካኤል ድሙጸ ስብሐት ከመ ዚራ ሰደኒ በአክናፊከ ውስተ ኤዶማዊት ደብተራ ኀበ ሀለዉ ኤልያስ ወዕዝራ። ሰአለነ ቅዱስ ሚካኤል ቅድመ መንበሩ ለልዑል። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኡ ለጸባኢነ ይሕጽቦ ወልታሁ ነሢኦ። ኢየሱስ ክርስቶስ ዘኣጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይን ጎቦሁ ቍርባነ ኣምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርግዋን ሐራሁ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ሲያሐ ሱራፊ ለስእለተ ንደዮ በሕማም ወሞትከ አምላካዊ ለቍስልና አጥዕዮ ለጥብሐ ሥጋከ ንጸግዎ ወለነቅዐ ደምከ ንሰርዎ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ጸሎቱ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ዝውእቱ ጻድቅ ወየዋህ ወይሰፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤሎ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ወአስተዳለውከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያንክሩ በእንተ ዘይነበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት ወዘይትበቀሱ ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቈርዖትከ በበትር ወተሠይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዋሕድ መዓልተ ወሌሊተ ንፌኑ። ንፌኑ አኮቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ታሕተይተ ወተዐገሠ ቅንዋተ መስቀል ወጽንዓተ በአንጻረ መስቀል ቀዊሞ ዮሐንስ በከየ። እንዘ ይብል ወይለየ ወይለየ አማዑተ ከርሡ ከመ ነደ እሳት ውእየ ቀነወነ ይቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋሌ። ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ በምክረ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ሐሳረ ባሕቱ ግብርናቶሙ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኵሎሙ አዋልዲሃ ለጽዮን አስቆቀዋሁ ለመድኅን ከመ ዖፈ መንጢጥ እንዘ ይጼጽራ ገጾን ከመ አንበሳ ነሣእከ እምክቡድ ንዋምከ ከመ ገብር ተትሕትከ ይትኀፈሩ ወይኅሰሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ። አሜን። ጸሎታ ለማርያም ወስእለታ፣ ጸሎታ ለማርያም ጸሎታ ለማርያም እግዚኦ መሃረነ፣ እግዚኦ መሃረነ፣ ባርከነ እግዚኦ ኣምላክነ ውስተ ኖሃ ሰማይ ተወከፍ ጸሎተነ፣ መሃረነ እግዚኦ ወተሰሃለነ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ፣ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላክነ ዘኢይመስል። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ዋይ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ኣቡነ እንጦንዮስ ተስፋ ማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ካብ ዳግማይ ሞትን ሓዘንን ብኻትን ሰውረልና። በረኸት ቅዱስ ኣቦና እንጦንዮስ ክፈለና። ብቕንዕና ብሓቂ ዝመርሕ ኣቦ ድማ ሃበና። ንሕና ድማ ተመራሕቲ ግበረና። ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾምን ጸሎትን ሱባኤን ግበረልና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢይ ሙሴ። አዕርፍ ነፍሳተ አግብርቲከ ዋይ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ። አዕርፍ ነፍሳተ አግብርቲከ ወአእማቲከ። ኣቡነ እንጦንዮስ ተስፋ ማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ንዓና ድማ እኽለ ማይን ጥዕናን ፍቕርን ሰላምን ሃይማኖትን እምነትን ኣይተጉድለልና። በረኸት ቅዱስ ኣቦና እንጦንዮስ ክፈለና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ኀሠሠት ጥቀ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። እግዚኦ አዕርግ ነፍሳታ። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ አዕርግ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ። ኣቡነ እንጦንዮስ ተስፋ ማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብር አንሶ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ባቱ እግዚአብሔር አምላክነ። ጸልዩ በእንተ እለ ኖሙ። እግዚኦ ነፍሳተ አግብርቲከ ወአእማቲከ እግዚኦ ነፍሳተ አግብርቲከ ወአእማቲከ መሐራ ወተሣሃላ ነፍሳተ አግብርቲከ ወአእማቲከ። ኩሉ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሳተ ነፍሳት ኣግብርትከ ወኣእማድ። መገዲ ነፍሶም ሓራ ገርካ ብዘይምክልኻልን ብዘይክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳት ኣግብርቲከ ወኣእማቲከ፣ በእንተ ነፍሳት ኣግብርቲከ ወኣእማቲከ፣ በእንተ ነፍሳት ኣግብርቲከ ወኣእማቲከ። መሐራ እግዚኦ ለነፍሳት ኣግብርቲከ ወኣእማቲከ። መሐራ እግዚኦ ለነፍሳት ኣግብርቲከ ወኣእማቲከ። መሐራ ወተሠሃላ ለነፍሳት ኣግብርቲከ። ዕሴተ ሠናየ ዘዓይነይ ርእየ ወእዝነይ ሰምዐ ውስተ ልበ ሰብእ ዘይተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። ወመናዝዘ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኵልክሙ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐራ ወረሰያ ድልውተ ለመንግሥተ ሰማያት። ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሣሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ። ተንሥእ ለጸሎት። ተሣሃለነ። ለኵልክሙ። ምስለ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ ዝሓቱ ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻን ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኣርእየኒ እግዚኦ ሣህልከ ወሀበኒ ኣምላክነ ኣድኅኖትከ። ኣጽምእ ዘይነብበኒ እግዚኣብሔር ኣምላኪየ። ኣርእየኒ እግዚኦ ሣህለከ ወሀበነ ኣምላክነ ኣድኅኖተከ። ኣጸምእ ዘይነብበኒ እግዚኣብሔር ኣምላኪየ። ኣርእየኒ እግዚኦ ሣህለከ ወሀበነ ኣምላክነ ኣድኅኖተከ። ኣጸምእ ዘይነብበኒ እግዚኣብሔር ኣምላኪየ። ኣርእየኒ እግዚኦ ሣህለከ ወሀበነ ኣምላክነ ኣድኅኖተከ። ኣጸምእ ዘይነብበኒ እግዚኣብሔር ኣምላኪየ። ወሀበነ ኣምላክነ ኣድኅኖተከ። ኣጸምእ ዘይነብበኒ እግዚኣብሔር ኣምላኪየ። ኣርእየኒ እግዚኦ ሣህለከ ወሀበነ ኣምላክነ ኣድኅኖተከ። አጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። አማን። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ጾምና፣ ጸሎትና፣ ሱባኤና ድማ ተቐበለልና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ነፍሳተ አግብርቲከ ወአእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ካብ ዳግማይ ሞትን ሓዘንን ብኻትን ሰውረልና። በረኸቶም ጸሎቶም ናይ ቅዱስ ኣቦና እንጦንዮስ ክፈለና። ንዓና ድማ ሓላዊ ዘይብሎም ኣቦ ዘይብሎም ኣይትግደፈና። ብቕንዕና ብንጽህና ብሓቂ ዝመርሕ ኣቦ ሃበና። ንሕና ድማ ተመራሕቲ ግበረና። እዚ ጾም እዚ እስኻ እትሪኦ እስኻ እትቕበሎ ጾምን ጸሎትን ሱባኤን ግበረልና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንበደሉና በደሎም ከምቲ ሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘላለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና። ነዓ ወንጌለ መንግስት መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ ተነስሑ። ኣውሎጂስጥሮስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 9 ካብ ቁጽሪ 19 ክሳብ 30። ንሱ እውን ኣታ ዘይእሙን ወለዶ፣ ክሳብ መዓስ ምሳኻትኩም ክነብር እየ? ክሳብ መዓስ ክዕገሰኩም እየ? ናባይ ኣምጽእዎ ኢሉ መለሰ። ናብኡ ድማ ኣምጽእዎ። ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ፣ ናብ ምድሪ ወዲቑ ኣንገርገረ፣ ዓፈረ ኸኣ። ኢየሱስ ድማ ነቦኡ፣ እዚ ኻብ ዝሕዞ ክንደይ ዘመኑ እዩ ኢሉ ሓተቶ። ንሱ ኸኣ ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርብይዎ። ገለ ትኽእል እንተኾንካ ግና ደንግጸልናን ርድኣናን በሎ። ኢየሱስ ከኣ እትኽእል እንተኾንካ ትብል ኣለኻ፣ ንዝኣምን ኩሉ ይከኣል እዩ በሎ። ብኡ ብኡ ኣቦ እቲ ቖልዓ ዓው ኢሉ እኣምን፣ ንዘይምእማነይ ደግፎ በለ። ኢየሱስ እቶም ሰብ ናብኡ ክጎዩ ምስ ረኣየ ነቲ ርኹስ መንፈስ፣ ኣታ ዘይዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተዎ ኢሉ ገንሖ። ገዓረ ብዙሕ ፈንጠርጠር ኣቢልዎ ኸኣ ወጸ። ብዙሓት መይቱ ክሳዕ ዝብሉ ድማ ከም ሬሳ ኾነ። ኢየሱስ ግና ብኢዱ ሒዙ ኣተንስኦ እሞ ተንስአ። ናብ ቤቱ ምስ ኣተወ ደቀ መዛሙርቱ ብሕት ኢሎም ከመይ ደኣ ንሕና ምውጽኡ ዝሰኣንና ኢሎም ሓተትዎ። ንሱ እውን እዚ ኸምዚ ዝበለ ዓልየት ብጾምን ብጸሎትን ክወጽእ ኣይክእልን እዩ በሎም። ካብኡ ወጺኦም ብገሊላ ሓለፉ። ሓደ እኳ እዚ ክፈልጥ ኣይፈተወን። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ሰላም፣ ሰላም። ከመይ ኢልካ ሓዲርካ? ሰላም ዝወደይ፣ እንኳዕ ደሓን መጻኻ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና ዝኹን፣ ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽኡ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኣብ ከንቱ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣርከ ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጽኡ ትኸፍተሉ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብእኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹኖ። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ፣ ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ሕይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ኣናሕስየልና፣ ስረየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጎይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ኣዕርፍ ነፍሰ ኣቡነ እንጦንዮስ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ፣ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ክርስትያንን ክርስትያንን ኣብ ክልተ እዩ ተመቒሉ ዘሎ። ኣየንኡ እዩ ትኽክል? እቲ ሳልስ እሞ እቲ ጌጋ እያ ማለት እዩ። እሞ ንመዓስ ዳይና ንጽበ ዘይንእርዮ? ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ኣብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ዝተሰምም እያ። ሰላመ እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። ጻድቅ ውእቱ ወዘያከብር ሰንበተ ኢይብል ፈላሲ ዘገብአ ኀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብረ ለጽድቅ ጻድቅ ውእቱ ወዘያከብር ሰንበተ። ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅድሳት ወኢተዐገሠ እስከ ይፈጽሙ ጸሎተ ቅዳሴ ወኢተመጠወ ቁርባን ይሰደድ እምቤተ ክርስቲያን። እስመ አማሰነ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ሐዋርያት ባብሊሶሙ ኣንቲ ውእቱ መሶበ ወርቅ ንጹሕ እንተ ውስቴታ ናሁ ኅብስት ዘወረደ እምሰማያት ወሃቤ ሕይወት ለኵሉ ዓለም። ኦ ጐይታ፣ ነዚ ቍርባን እዚ ንኣኻ ንዘቕረቡን ምእንትኦም ንዘምጽኡን ዘክር፣ ንዅሎም ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቍርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ ክልተ ሳንቲም ከም እተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣብ ማህኦም ተቐበል። ኣባይቶም ካብ ኵሉ ሠናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግሥትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ፣ ገጽካ ካባይ ኣይትመለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየይን ኢኻ፣ መሸለል ኣይትበለኒ። ኣውሎጀ ኪርዮስ ኢየሱስ ክርስቶስ ወልደ እግዚኣብሔር ኣግዮስ ማንጦስ ፓልማመጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ኅብስት እዚ ንስርየተ ኃጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ኅብስት እዚ ንስርየተ ኃጢኣት ህዝብኻ ይኹን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየተ ኃጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቍርባን ኣቤል ተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ደብሮ፣ ንኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ባርያኻ መባእን ቍርባንን ተቐበል። በጃ ኃጢኣት ይኹን በዛ ዓለም ብዝመጽእን ሠናይ ዋጋ ፍደዮ፣ ሎምን ኵሉ ሳዕን ንዘለዓለም ዓለም። ኣሜን። እግዚኣብሔር ጓሳየይ እዩ፣ ዝጐድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እየን። ንስኻ ምሳይ ኢኻ እሞ፣ ብሩባሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ብሓቂ ሳህልን ምሕረትን ንዘለኣለም ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ስብሐት ለኣብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ሕጂ እውን ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኵሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጐስን ምላእ፣ ንሠናይ ነገርን ንህይወትን ንመድሓኒትን ንስርየተ ኃጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኵሉ ሳዕን ንዘለዓለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኵሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኵልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኵሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኵልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኵሉ ሳዕን ንዘለዓለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኵሉ ይስማዕኻ። ናይቲ በኵሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስ ከም ተቐበለ መስዋእትኻን ቍርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብበረጎጽ ይቀበለልካ። ኦ ጐይታ፣ ከተድሕነኒ ስመር እንበል ሰለስተ ግዜ። ኦ ጐይታ፣ ከተድሕነኒ ስመር። ኦ ጐይታ፣ ከተድሕነኒ ስመር። ኦ ጐይታ፣ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሃዱ ወወልድ ቅዱስ ኣሃዱ ውእቱ መንፈስ ቅዱስ። ቅዱስ መንፈስ ቅዱስ። ለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ናት ምሕረቱ ላዕሌነ። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ዓለመ ዓለም ኣሜን። ሃሌ ወለዓለመ ዓለም ኣሜን። ሃሌሉያ። ተንሥኡ ለጸሎት። ለኵልክሙ። ንዝገበረልና ይቕረ በሃሊ እግዚኣብሔር ኣቦኡን ጐይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኵሉ እግዚኣብሔር ኣምላክ። ልዩ። ጐይታና እግዚኣብሔር ኵሉ እትሕዝ ኣቦኡን ጐይታናን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኵሉ ግብርን ምእንቲ ኵሉ ግብርን ኣብ ውሽጢ ኵሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ፍሡሕ ወአስተብቍዕ ከመ ይምሐረነ እግዚኣብሔር ወይሠሃል ላዕሌነ። ወይትወከፍ ጸሎተ ወስእለተ እምነ ቅዱሳኒሁ በይእዜኒ ወዘይሰኒ ኵሉ ጊዜ ረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወረስየነ ድልዋነ ከመ ኪርያላይሶን። ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኵሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኵሉ ቕንኣትን ኵሉ መከራን ሕብኡን ጎነ ዝኾነ ኵሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኵሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጠዓመን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባላህና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ ምስለ መንፈስከ። ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክቡእ እናደልዩ ይህቡ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። በእንተ ለያበውኡ መባኣነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ ምስለ መንፈስከ። ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸና ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም ኢና ንጽሃዮም። ነዚ ህብስቲ እዚ ንጹህ ስጋኻ ከምኡ ለውጦ። ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሉኽ ጻሕሊ እዚ ኣንቢርና ኣለና እሞ፣ ንኣእዳዎም ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ቅድሜ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ጥፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዘቕበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ዘሕደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንጸሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብካ ምሕረትካን ልምን እንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ዝኾንኩ ኣገልጋሊኻ እውን ኣብ ቅድመ መሰውኢኻ ርእሶም ኣድኖም ዘለዉ ኩሎም ምእመናንን መኣመንትን ልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና፣ ኦ ጐይታ። ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ብምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና። ንኹሉ ህዝብኻን ፍትሓዮም፣ ኦ ጐይታ። ነፍሳተ ኣግብርቲከ ኣእማቲከ ኣቡነ እንጦንዮስ ተስፋማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም ነፍሲ ኩሎም ሰማዕታተ ኤርትራ ኣዕርፍ፣ ንዓና ድማ ፍርሃት ስምካ ምልኣና። ቅዱስ ፍቓድካ ምፍጻም ኣጽንዓና፣ ኦ ለዋህ ጐይታና ኣምላኽናን መድሓንናን ኢየሱስ ክርስቶስ። ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ ምሕው ምስ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለኣለም ኣለም። ኣሜን። ምእንቲ ቅዱሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስግኡን ደሙን ንለምን። ኣሜን። ኦ ጐይታ ይቕረ በለልና። ናቱ እምነት ብንጹሕ ክንሕሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጐይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ቆጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ልኡኻን ሃዋርያት ንለምን። ኣሜን። ኦ ጐይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ብንጹህ ልቡና ናይ ሃይማኖት ቃል ብዘይጎድል ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነፍሲ ኣቦና ቅዱስ እንጦንዮስ ከዕርፍ፣ ንብፁዕ ኣቦና መቃርዮስ እውን ክዕቅበልና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻምኦም ድማ ክቕበል ምእንቲ ቀሳውስቲ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡ፣ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ድልየት እምነቶም ክፍጽም ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብትን መዘመራንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻምአን ክቕበልን ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻምኦም ድማ ክቕበል ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይን ካልኣይ ምውላድን ንዝርከቡሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃትን ጥበብን ክህቦም ምእንቲ መኳንንትን ሰበ ስልጣናትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመገዲ የማን ክመርሖ ናብ ማሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮምን ክሰርዓሎምን ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከራግኦምን ምእንቲ ሕዙናትን ጉህያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦምን ፍጹም ዋጋ ጾምኦምን ክኸፍሎምን ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ ንእልምን ዘለና ዓይነ ልቦና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። ኣብ መንፈስ ቅዱስ ንተንስእ፣ ለቢምና ጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ንስግድ ለአብ ወወልድ ወመንፈስ ቅዱስ ዘሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። እስግድ ወመንፈስ ቅዱስ እንተ ሠለስቱ አሐዱ። ላቺ። ቅድስት ቤተ ክርስቲያን ማኅደረ መለኮት። ሊለነ። ድንግል ማርያም ወላዲተ አምላክ። ውእቱ። ማዕጠንት ዘወርቅ እንተ ጾርኪ ፍሕመ እሳት ቡሩክ ነሣእ መቅደስ ዘይሠሪ ኃጢአተ ወኢደመስስ ጌጋየ። ዝውእቱ ዘእግዚአብሔር ቃል ዘተሰብአ እምኔኪ። ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኩሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘየአምን ልደቶ እማርያም ቅድስት ድንግል በከመ ይቤ ጳውሎስ እስከ ምጽአቱ ሐዳስ ውጉዘ ይኩን። መልእክተ ጳውሎስ ናብ ሰብ ቆሎሴ ምዕራፍ 2 ካብ 16 ክሳዕ መፈጸምታ። በረኸቱ ምስ ኩልና ህዝበ ክርስቲያን ይኹን፣ ኣሜን። ስለዚ ብብልዕን መስተን ብምብዓል በዓላትን ስርቂ ወርሕን ሰናብትን ዝመጸ ሓደ እኳ ኣይፍረድኩም። እዚ ኩሉ ናይቲ ክመጽእ ዘለዎ ጽላሎት እዩ። እቲ ናይ ብሓቂ ህላዌ ዘለዎ ግና ክርስቶስ እዩ። ሓደ እኳ ሓቂ ብዘይብሉ ትሕትናን ንመላእኽቲ ብዝግበር ኣምልኾን ነቲ ዓስቢ ዓወት ኣይግድፍኩም። እዚ ሰብ እዚ በቲ ዝረኸቦ ራእይ እናተመጻደቐ ከንቱ ብዝኾነ ስጋዊ ኣተሓሳስባኡ ዝዕበ እዩ። እዚ ሰብ እዚ ምስቲ ርእሲ ዝኾነ ክርስቶስ ርክብ የብሉን። ንሰብነት ብጅማትን መጋጠምን ኣሲሩ ዝምግብ ርእሲ እዩ። ኣምላኽ ከኣ ዝሃቦ ኸኣ ይዓቢ። ኣምላኽ ከም ዝሃቦ ኸኣ ይዓቢ። እምበኣር ካብ ኣተሓሳስባ እዛ ዓለም እዚኣ ምስ ክርስቶስ መይትኩም እንተ ኾይንኩም፣ ስለምንታይ ደኣ ገና ከም ኣነባብራ ዓለም ትነብሩ? ስለምንታይ ከ ነቲ ኣይትሓዝ፣ ኣይትልከፍ፣ ኣይትተንኪ ዝብል ሕጊ ትግዝኡ? እዚ ሕጊ እዚ ብምሉኡ ሰብ ዝሓገጎን ዝመሃሮን ስለ ዝኾነ፣ ምስ ፈጸምካዮ ሓላፊ እዩ። እዚ ሰብ ባዕሉ ብዘጥረዮ ኣምልኾ ሓቂ ብዘይብሉ ትሕትናን ንሰብነት ኣበርቲዑ ዝቐጽዕ መልክዕ ጥበብ ዘለዎ ሕጊ እዩ። ባህታ ስጋ ንምቁጽጻር ግና ኣይጠቅምን እዩ። Colossians chapter 2, verses 16 to end. Therefore, do not let anyone judge you by what you eat or drink, or regard you by a religious festival, a new moon celebration, or a Sabbath day. These are a shadow of things that were to come. The reality, however, is found in Christ. Do not let anyone who delights in false humility or the worship of angels disqualify you from the prize. Such person goes to great detail to what he has seen, and his unspiritual mind puffs him up with ideal notions. He has lost connection with the head, from whom the whole body, supported and held together by the ligaments and sinews, grows as God causes it to grow. Since you died with Christ to the basic principles of this world, why, as though you still belonged to, do not submit to its rules? Still belong to it. Do you submit to its rules? Still belong to it. Do not handle, do not taste, do not touch. They are all destined to perish because they are based on human commands and teachings. Such regulations indeed have an appearance of wisdom, with their self-improved wisdom, the false humility, and their harsh treatment of the body, but they lack a value of restraining sensual indulgence. በረኸት ናይ ኣብ ወፍትወ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመክዓ ኣብ ላዕሌየ ወላዕለ ኩልክሙ ኣሜን። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ ኣክሊለ ሰኣል ወጸሊ በእንቲአነ ነፍሳቲነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ያዕቆብ ምዕራፍ 4 ካብ ፍቕዲ 1 ክሳብ 12። እቲ ኣብ ማእከልኩም ዘሎ ውግእን ባእስን ካበይ ድዩ ዝመጽእ ዘሎ? ካብቲ ኣብ ውሽጥኹም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ሃረር ትብሉ ስለ ዘይረኸብኩም ከኣ ትቐትሉ። ክፉእ ትምነዩ። ሓንቲ እኳ ክትረኽቡ ስለ ዘይከኣልኩም ትበኣሱን ትዋግኡን። ንኣምላኽ ስለ ዘይለመንኩም ድማ የብልኩምን። ንፍትወት ስጋኹም ምእንቲ ኸተርውዩ ኢልኩም ብኽፉእ ሓሳባት ስለ እትልምኑ ኣይትቕበሉን። ኣቱም ከሓድቲ፣ ንዓለም ምፍቃር ንኣምላኽ ምጽላእ ከም ዝኾነ ዶ ኣይትፈልጡን ኢኹም? እቲ ዓርኪ ዓለም ክኸውን ዝደሊ ሰብ ጸላእ ኣምላኽ ይኸውን። ወይስ እቲ ኣምላኽ ነቲ ኣባና ኣሕዲርዎ ዘሎ መንፈስ ብቕንኢ እዩ ዝሕልዎ ዝብል ቃል ቅዱስ መጽሓፍ ዶ ከንቱ ይመስለኩም? ንሱ ግና ቅዱስ መጽሓፍ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም ከም ዝብል ኣብዚሑ እዩ ጸጋ ዝህብ። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ። ንሱ ኸኣ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ። ኣቱም ሰብ ክልተ ልቢ እውን ልብኹም ኣንጽሁ። ሕዘኑ እውን ጉሃዩን በኸዩን። ሰሓቕኩም ናብ ብኽያት፣ ሓጐስኩምን ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ክብለኩም እዩ። ኣቱም ኣሕዋተይ፣ ንሓድሕድኩም ኣይትነቓቐፉ። እቲ ንሓዉ ዘይነቅፍ ወይ ኣብ ልዕሊ ሓዉ ዝፈርድ ንሕጊ እዩ ዝነቅፍ፣ ኣብ ልዕሊ ሕጊ እውን ይፈርድ። ንሕጊ ክትፈርዶ ከሎኻ ግና ትፈርዶ እምበር ትሕልዎ ኣይኮንካን ዘሎኻ። እቲ ከድሕንን ከጥፍእን ዝኽእል ሓጋግ ሕግን ፈራድን ሓደ ንሱ እዩ። ንስኻ ደኣ ኣብ ብጻይካ እትፈርድ እንታዋይ ኢኻ? James chapter 4, verses 1 through 12. Submit yourselves to God. What causes fights and quarrels among you? Don't they come from your desires that battle within you? You want something but don't get it. You kill and covet, but you cannot have what you want. You quarrel and fight. You do not have because you do not ask God. When you ask, you do not receive because you ask with wrong motives, that you may spend what you get on your pleasures. You adulterous people, don't you know that friendship with the world is hatred toward God? Anyone who chooses to be a friend of the world becomes an enemy of God. Or do you think Scripture says without reason that the Spirit He caused to live in us envies intensely? But He gives us more grace. That is why Scripture says, "God opposes the proud, but gives grace to the humble." Submit yourselves, then, to God. Resist the devil, and he will flee from you. Come near to God, and he will come near to you. Wash your hands, you sinners, and purify your hearts, you double-minded. Grieve, mourn, and wail. Change your laughter to mourning and your joy to gloom. Humble yourselves before the Lord, and he will lift you up. Brothers, do not slander one another. Anyone who speaks against his brother or judges him speaks against the law and judges it. When you judge the law, you are not keeping it, but sitting in judgment on it. There is only one lawgiver and judge, the one who is able to save and destroy. But you, who are you to judge your neighbor? ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዚ ዓለምን እዚ ናብኡ ዘሎን ኣይተፍቅርዎ። ቅዱስ ስሉስ ዘቡር ህላዌከ ጥቀ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን፣ ሎምን ኩሉ ሳዕ ንዘለዓለመ ዓለም ኣሜን። ኣሜን። ግብሪ ሃዋርያት ምዕራፍ 5 ካብ ፍቕዲ 17 ክሳብ 30። ሽዑ እቲ ሊቀ ካህናት፣ እቶም ምስኡ ዝነበሩ ኩሎም ወገን ሰዱቃውያን ቅንኣት መሊእዎም ተንስኡ፣ ሒዞም ድማ ኣብ ቤት ማእሰርቲ ኣተውዎም። መልኣኽ እግዚኣብሔር ግና ብለይቲ ነቲ ማዕጾ ቤት ማእሰርቲ ኣርሕዩ ንወጻኢ ኣውጽኦም። "ኪዱ፣ ኣብ ቤተ መቕደስ ደው ኢልኩም ነዚ ናይ ህይወት ቃል ንህዝቢ ንገሩ" በሎም። ሃዋርያት ነዚ ምስ ሰምዑ፣ ኣጋ ጽባሕ ምስ ኮነ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናትን እቶም ምስኡ ዝነበሩን መጺኦም ነቲ መጋባእያን ነቶም ሽማግለታት ደቂ እስራኤልን ክእከቡ ጸውዖም። ንሃዋርያት ምእንቲ ከምጽእዎም ድማ ናብ ቤት ማእሰርቲ ለኣኹ። እቶም ገላዉ ግና ኣብቲ ቤት ማእሰርቲ ምስ በጽሑ ሰኣንዎም። ተመሊሶም ድማ፣ "እቲ ቤት ማእሰርቲ ተዓጽዩ፣ እቲ ማዕጾ ድማ ብዝግባእ ተሸጒሩ፣ እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና። ምስ ኣርሓናዮ ግና ሓደ እኳ ኣይረኸብናን" ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃነ ካህናትን እዚ ነገር እዚ ምስ ሰምዑ፣ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና፣ እቶም ኣብ ቤት ማእሰርቲ ዘእተኽምዎም ሰባትሲ እነዉ ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላውኡ ኸይዱ ኣምጽኦም። እቲ ህዝቢ ብዳርባ እምኒ ኸይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ መጋባእያ ደው ኣበልዎም። እቲ ሊቀ ካህናት ከኣ፣ ብስም እዚ ሰብ እዚ ከይትምህሩ ዶ ኣጽኒዕና ኣይከልከልናኩምን? እንሆ ኸኣ ንኢየሩሳሌም ብትምህርትኹም መላእክምዋ። ነዚ ሰብኣይ እዚ ንሕና ከም ዝቐተልናዮ ጌርኩም ከተርእዩ ዲኹም ትደልዩ ዘለኹም? ኢሉ ሓተቶም። ጴጥሮስን ሃዋርያትን ግና ከምዚ ኢሎም መለሱሎም፣ ካብ ንሰብሲ ንኣምላኽ ምእዛዝ እዩ ዝግባእ። እቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልክምዎ ኢየሱስ ኣምላኽ ኣቦታትና ኣተንስኦ። ናይ እግዚኣብሔር ቃል መለ ዓበየ ተላዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዑ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣባዜ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ከም በጊዕ ኣዳሊኻ ዘውረድካሉ ኦ ጎይታ፣ ከም መስዋዕትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹሓን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ኣሜን። ተንሥኡ ለጸሎት። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእምነት እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣዕርፍ ነፍሰ ኣቡነ እንጦንዮስ ንብፁዕ ጳጳስና ኣባ መቃርዮስን። ኦ ጎይታ ሃይማኖቶም ዘክሮም። ኦ ጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ኦ ጎይታ ነፍሰ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና ዝተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊ ኣብ መንበሩ ኣንብረልና። ምእንቲ ቅዱስ ኣቦና እንጦንዮስ ዕረፍቲ፣ ንኣቦና መቃርዮስ እውን ክሕልወልና፣ ምእንቲ ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ሃይማኖት ቅኑዕ ዝኾኑ ኩሎም ክርስትያንን ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ንማሕበርና ዘክሮምን ባርኮምን፣ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ ንዓናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርና ሓለዋ ኩልና ንጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ድሕነት ልምነልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወዲ ክዓርገልና። ኣሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ድንግል ማርያም ቅድስቲ ንጽህትን ወላዲተ ኣምላኽ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ሓቂ ንግስቲ ዝኾንክኦ ንጽህቲ ድንግል ደስ ይበልኪ። ደስ ይበልኪ። ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኮነ ኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣሎና። ኣሜን። ውእቱ ጊዜ ባርኮት ወዝውእቱ ጊዜ ርኅሩኅ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ፈጣኒት ማርያም ዕጣን ውእቱ እስመ ዘውስተ ከርሣ ዘይትሜአል እምኩሉ ዕጣን ዘወለደቶ መጽአ ወአድኀነ። ዕፍረት ሞት ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውእ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ተውህቦ ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ምስት ይእቲ ማርያም እስመ ዘውስተ ከርሣ ዘይትሌአል እምኩሉ ዕጣን መጽአ ወተሠገወ እምኔሃ። ማርያም ድንግል ንጽሕት ሰምራ አብዋ ሠርቀዋ ደብተራ ለማኅደረ ፍቁር ወልዱ። ተውህቦ ሕግ ለሙሴ ወክህነት ለአሮን። ተውህቦ ዕጣነ ኅሩይ ለዘካርያስ። ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ። ቅዱስ እግዚአብሔር በኀበ አእላፍ ወክብር። ፍቁር በውስተ ርቡዓን ውእቱ ኖ መድኃኒነ እስመ መጻእከ ወአድኀንከነ ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ብዕፀ መስቀል ዝተሰቕለ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ዘለዓለመ ዓለም ኣሜን ኣሜን። ይኹን ይኹነልና። ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ለአምላክነ። ርቱዕ ይደሉ። ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይትጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ እቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልመኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ሕብረት ከኣ ኣንጽህ፣ ንዓሻ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩህ። መላእክተ ሰማይ በኪዳነ ቃሉ፣ ስሉስ በኣካሉ፣ በኣማኑኤል ስሙ፣ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣሜን። ጾምና፣ ጸሎትና፣ ሱባኤና፣ ዕጣንና፣ መስዋእትና ተቐበለልና። ኣሜን። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ ድማ መወዳእታና ዘጸብቕ ግበረልና። ኣሜን። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ድማ ናብ ጽቡቕ ቀይረልና። ኣሜን። ሕማም ምሕረትካ ለኣኸልና። ነዚ ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ቁረልና። ኣሜን። ንጉስ ሰላም ንስኻ ኢኻ እሞ ሰላምካ ሃበና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ኣሜን። ቅዱስ እግዚኣብሔር ኣምላኽና፣ እንጾሞ ዘለና ጾም ድማ መገዲ ንስሓ ትሕጁ ናብ ቅዱስ ስጋኻን ናብ ክቡር ደምካን ዘብቅዕ ግበረልና። ብዘይ ስጋኻን ደምካን ህይወት የብልናን እሞ እግዚኣብሔር ኣምላኽና፣ ከምቲ ንስኻ ዝፈቐድካልና ንሕና ድማ እዚ ጾም እዚ ናብ ንስሓ ናብ ቁርባን ክንምርሓሉ እስኻ ሓይልኻ ጸጋኻ ኣብዝሓልና። ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ንዘለዉ ድማ ኣጸናንዓልና። ናይ ቅዱስ ኣቦና እንጦንዮስ በረኸት ረድኤት ክፈለና። ኣሜን። ቅኑዕን ሓቀኛን መራሕን ድማ ኣምሳይኦም ሃበና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ኣይትሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህት፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቱው ወድኺ ምእንታና ምሕረት ለምንልና። ኦ ስሉስ ቅዱስ መሐረነ። ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ኢልናን ለምንልናን። ሓጢኣትና ክሓድገልና። ፍቁር ወድኺ ኢየሱስ ክርስቶስ ንሓጢኣትና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ጻትዮን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ካባኻ እንደልዮ ክንረክብ ኣብ እንጽልየሉ ምለኑ ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣዕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። እስመ ቅንዓተ ቤትከ በልዓኒ። ትዕይርቶሙ ለእለ ይጼይሩከ ወድቀ ላዕሌየ። ወቀጻዕክዋ በጾም ለነፍስየ። እስመ ቅንዓተ ቤትከ በልዓኒ። ትዕይርቶሙ እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ብምፍራሕን ብምንቅጥቃጥን ምስ ዘገልግልዎን በብግዚኡን በብሰዓቱን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ፣ ንቅዱሳን ደቀ ኣገልገልትኻን ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ከኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብና ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተረለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። በአማን ቅዱስ። ተሰብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። በወንጌል መራሕከነ ወበነቢያት አዘዝከነ ዘለሊከ አቅረብከ። ስብሐት ለከ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና። ጾምና ባረኽ ቀድሶ ጎይታ። ነብሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ገነት መንግስተ ሰማይ ኣዕርፈልና። ንዝሓዘኑ ኸኣ መጻንዒ መንፈስካ ስደደልና። ነብሲ ባሮትካ ኣቦና ኣቡነ እንጠንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወልተ ማርያም፣ ነብሲ ኩሎም ሰማእታት ገነት መንግስተ ሰማይ ኣዕርፈልና። እንጸድቀሉ ኣእምሮ ዓድለና። ሕጊ ወንጌልካ ሰሚዕና ንምግባር ኣብቅዓና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ ኣወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 2 ካብ ቁጽሪ 12 ክሳዕ ፍጻሜ። ድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ሒደት መዓልቲ ጸንሑ። ፋሲጋ ኣይሁድ ከኣ ቀሪቡ ነበረ። ኢየሱስ እውን ናብ ኢየሩሳሌም ደየበ። ኣብ ቤተ መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡ ሸረፍቲን ተቐሚጦም ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤተ መቕደስ ኣውጽኦም። ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቓኦም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ኻብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቲ ኸኣ፣ "ቅንኣት ቤትካ በልዓኒ ጽሑፍ ከም ዘሎ" ዘከሩ። ሽዑ ኣይሁድ፣ "እዚ እትገብር ካብ ኮንካስ፣ እንታይ ትእምርትኸ ከተርእየና ኢኻ?" ኢሎም መለስሉ። ኢየሱስ ድማ፣ "ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ኣብ ሰለስተ መዓልቲ ኸልዕላ እየ" ኢሉ መለሰሎም። እቶም ኣይሁድ ከኣ፣ "እዛ ቤተ መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ኸተልዕላ ኢኻ?" በልዎ። ንሱ ግና ብዛዕባ መቕደስ ስጋኡ እዩ እተዛረበ። ስለዚ ኸኣ ካብ ሙታን ምስ ተንስአ፣ ደቀ መዛሙርቱ እዚ ኸም ዝበሎም ዘከሩ፣ በቲ ጽሑፍን በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ፣ ብዙሓት ሰባት ብስሙ ኣመኑ። ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብናይ ሰብ ክምስክረሉ ኣየድልዮን፣ ንኹሎም ይፈልጦም ነበረ እሞ ኣይኣመኖምን። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ። ቃለ አብ ሕያው ወቃል ቃለ እግዚአብሔር ተንሥአ ወሥጋሁኒ ማሰነ። ጻኡ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትመርጸ ምፍቃርካ ንሓደ ወድኻ ጠፈ በጊዕ ናባኻ መልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ፣ ኦ መፍቀር ሰብ፣ ካብ ርህራሄኻ ንልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋን ደምን ንዓናን ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንናን ንምድምሳስ በደልናን ብዝናለን ዝሰራሕናዮን መሰስሪን ተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ኣለም። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልና ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ብፁዕ ጳጳስና ኣባ መቃርዮስ ንልምን ኣለና። ንሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ርእሰ ሊቃነ ጳጳሳት ኣባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሥዕም ለነ ህየንቴሁ ኖላዌ ኄር ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አቡነ ብፁዕ ጳጳስነ ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። ኩልክሙ። ምስለ መንፈስከ። እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ፣ ካብ ርህራሄኻ ንልምን እንደልን ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበርነ ባርክ በሰላም። ኦ ብዘይ ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት በረኸትን ድማ ግበሮም። ንዓና ንባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ኣለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። አሜን። በአሐዱ አምላክ ገባሬ ኩሉ ፍጥረት አብ ዘእግዚእነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ዝተናገርና ንህላዌኡ ምኽንያት ስለ ዘይብሉ፣ ብኹሉ ዘመናት ህልዊ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉ፣ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወዲ ዋህድ፣ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ፣ ብሳልሳይ መዓልቲ ካብ ሙታን ተፈልዩ ተንስአ፣ ናብ ዝለኣኾ ኣቦኡ ናብ ሰማያት ዓረገ፣ ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ጽድቅን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋን ምስታ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ዝልውጡ፣ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ከኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ብተስፋ ዝጽበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ፣ ስልጣኑ ናይ ባሕርዩ፣ ንዕኡ ውዳሴን ማህሌትን ይኹን፣ ሎምን ኩሉ ሳዕን ንዘለዓለም ዓለም ኣሜን። ዘስልጣኑ ዲበ መርገምቱ ሎቱ ስብሐት ወአምልኮት ዕበይ ወባርኮት ውዳሴ ወማህሌት። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳሎ መለኮት ሓዊ ከይነድድ፣ ኣብ ልቡ ቂምን በቐልን፣ ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። እመቦ ዘአስተሐቀረ ዘንተ ቃለ ቀሲስ አው ዘሰሐቀ አው ዘተናገረ አው ዘቆመ እከይ ውስተ እምነ ቅድስት ቤተ ክርስቲያን ለያእምር ከመ አምኦ ለእግዚእነ ኢየሱስ ክርስቶስ ወዘአንሰሐስሐ ላዕሌሁ ህየንተ ቡራኬ መርገም ወህየንተ ስርየተ ኃጢአት ገሃነመ እሳት ይነሥእ እምኀበ እግዚአብሔር። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስእ። ተንሥእ ለጸሎት። ተሣሃለነ። ለኩልክሙ ምስለ መንፈስከ። እግዚአብሔር ዐቢይ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዐቢይ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። እግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ኩላትና ስምረት። ኣምላክ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከውን ኣንጽሃና። ንኹልና እውን ብመንፈሳዊ ምስዓም ክንስዓም ንሓድሕድና ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። አምላክነ ረስየነ ድልዋነ ከመ በበይናቲነ በአምኃ ቅድሳት። ይቕረ በሉልና። ጎረባብትና ናይ ይቕረታ ሰላምታ ንለዋወጥ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ኣሜን። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ጳጳስና ኣባ መቃርዮስን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ አግብርቲከ ወአእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። በሰማይ የሃሉ ልበክሙ። የሃሉ በሰማይ ልብነ። በስምከ አጽናነ ወረስየነ ድልዋነ። ኢየሱስ ክርስቶስ እግዚእነ። ምስ ብጻዩ ዝተባእሰ እንተሎ ይቕረ ይብለሉ፣ ይቕረ ይበለሉ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ብልቡ ዝተጠራጠረ እንተሎ ይእመን። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ድውየ ሕልና ዘለዎ ሰብ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተመራስሐ ንጹህ ዘይኮነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈልየ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ ካብ መዓት ወልድ ዋሕድ ርእሱ የርሕቕ፣ ነፍሱ እውን የድሕን። መስቀል ኣይክፋእ፣ ካብ መዓት እግዚኣብሔር ይህደም። ምስ ወዱን ቤተ ክርስቲያንን ዝሕልዉ ቅዱሳን መላእኽቱ ዘርእየና ብርሃን ኣብ ሰማይ ኣሎ። ነፍስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዝተቐየመ ከይህሉ ኣስተውዕሉ። ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንንሣእ ዘተውህበ ለነ ጸጋ። እግዚአብሔር ምስለ ኩልክሙ። ለአምላክነ። አብሉ አልባቢክሙ። በቅዱሳን። ወትረ በሰማይ ወበምድር። በቅዱሳን። ወትረ በሰማይ ወበምድር። በቅዱሳን። ወትረ በሰማይ። ናብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጐይታናን ኣምላኽናን መድሓንናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ተስፋ ማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም ስለ ኩሎም ሰማዕታተ ኤርትራ ለዓለመ ዓለም። ነአኩተከ ኣምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና ነመስግነካ ኣለና። ነፍስና ፍጹም እትገብር ወሃቢ ሕይወትና ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ ልብና የመስግነካ፣ ንኣብ ሓይሉ ንስኻ ኢኻ፣ ንኣህዛብ ጸጋ ሓቀኛ ኣእምሮ ንስሑታት ተለብም፣ ንነፍሲ እተድሕን ዕብየት ትሑታት እነንብረሉ ሃገርና። ኣንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ ኣምላክ ህያው ምርኩዝ ጻድቃን ንስኻ ኢኻ። ንተሰዱ ተስፍኦም ንዝህወኹ መዲኦም ብርሃን ፍጹማን ወዲ ህያው ኣምላክ ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና። ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጐይታ፣ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን፣ ኩሉ ህዝብኻ እውን ንዓኻ የመስግን ኣሎ። ቸያ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄረ ዲበ መንበሩ ወብፁዕ ጳጳስነ ኣባ መቃርዮስ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾነ ህዝብኻ ብበረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ ኣስፋት ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ መፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላም ብጥዕና ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሩን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሙ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ ተስፋ ማርያም ዘርእሰናይ ወልደ ዮሃንስ ሰሎሞን ገብረ እግዚኣብሔር ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃ ብመጽሓፍቲ ንባባት ብኣቕሑ ቤተ መቅደስ ንዝሓልዩ ባርኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ እተታሕዙን ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳዕ ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጐይታ፣ እወ ንዓኻ ነመስግንን ንዓኻ ንባርኽን ኩሉ ሳዕ እውን ንልምነካ። ኦ ጐይታ፣ ኣቦ ልዑላን መዛግብት ብርሃን ተንግስ፣ ካብ ሰማያት ንኢየሩሳሌም ጠምታ፣ ንስልጣናት ጐይትኦም ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ፣ ብርሃናት ተልብስ፣ ሓጎስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና እተሰቕለ ድማ ብፍቓድካ እዩ። እለ ትነብሩ ተንሥኡ። ቃል ኪዳንካ ብኡ ሰሚርካ፣ ኩሉ ብኡ ገበርካ። ውስተ ጽባሕ ነጽኡ። ሰደድካዮ፣ ኣብ ከርሲ ተጠንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ንነጽር። ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ። ኣውፅኡ። ቅዱስ፣ ቅዱስ እግዚኣብሔር ጸባኦት ፍጹም ሰማያተ ወምድረ ቅድሳተ ስብሐቲከ። ኣእዳዉ ንመከራ መስቀል ዘርግሐ፣ ብኡ ንዝኣምኑ ሕሙማት ምእንቲ ከድሕን መከራ መስቀል ተቐበለ። ተዘከረ። ተዘክረነ እግዚኦ በውስተ መንግሥትከ። ተዘክረነ እግዚኦ ሊቅነ። ተዘክረነ እግዚኦ በውስተ መንግሥትከ። በከመ ለፈያታዊ ዘየማን ዘሃሎከ ዲበ ዕፀ መስቀል። ፍቓዱ ንሕማም ተዋህበ፣ ንሕሙማት ከድሕንን ሰንከልከል ንዝበሉ ከጽንዕን እዩ። ንተገድፉ ክረክብ፣ ንምዉታት ከተንስእ፣ ንሞት ክስዕር፣ ንማእሰር ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህጻናት ከዕቢ፣ ትንሳኤ እውን ከግህድ እዩ። በታ ንዕኡ ዝሓዙላ በታ ለይቲ እቲኣ። አንሥኡ እደዊክሙ ቀሳውስት። ቀሳውስተ በእደዊሁ ቅዱሳት ወብፁዓት ለእንበለ ነውር። አሜን። ከመ ዝርቱዕ ውእቱ በአማን። ኣመስገነ፣ ባረኸ፣ ቆረሰ ንደቀ መዛሙርቱ፣ እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቑረስ ስጋ እዩ፣ እንኩ ብልዑ ኢሉ ሃቦም። ኣሜን። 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 ነአምን ወንትአመን ንሴብሐከ። ኦ እግዚእነ ወአምላክነ። ከመ ዝርቱዕ ውእቱ በአማን። ነቲ ክትገብሩ ከለኹም ንመዘከርታይ ግበርዎ። ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም። ኣሜን። ኣሜን። ኣሜን፣ ኣሜን፣ ኦ ጎይታ፣ ሕጂ እውን ሞትካን ትንሳኤኻን እናዘከርና ንእመነካ ኣሎና። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ዓለም ዝነበርካ መድሓኒ ኣምላኽ፣ ንዓኻ ንበይንኻ እናኣመስገናካ፣ እዚ ህብስቲ እዝን እዚ ጽዋዕ እዝን ነቕርበልካ ኣሎና። ኣብ ቅድሜኻ ክንቀውም፣ ንዓኻ ከነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና። ኦ ጎይታ፣ ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰደልና ንልምነካ፣ ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለኣለም ዓለም። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ብሓድሽ እውን ዘለኣለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ፣ ንዓኻ እዚ ምስጋና እዚ ነቕርበልካ ኣሎና። ኦ ጎይታ፣ ኦ ኩሉ ፍጥረትን ነፍስን ዝርዕደልካ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብናዮ እሞ፣ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ፣ ንመንፈስና እውን መጽንዒ ይኹነልና። እወ ኦ ጎይታናን ኣምላኽናን፣ ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና። ኦ ጎይታ፣ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተጸሓፍና፣ ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት እውን ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል፣ ናይ ሕንዚ ባህርያት ሓጢኣት ዘለዎ ኩሉ ይበተን። ኦ ጎይታ፣ ነዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ፣ ክዝክራኻ መንፈሳዊ ብርሃን ሃብ። ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ከኣ ሓሉ። ብሓይሊ ልሳን ንዘመስግኑኻ ንተማህርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን። ንመበለት ርዳእ፣ ንዘኽታማት ተቐበል፣ ብሃይማኖት ንዝሞቱ ዓርፍ። ኦ ጎይታ፣ ንዓና እውን ምስ ኩሎም ቅዱሳንካ ክፍሊ ክህልወና፣ ንሳቶም ከም ዘስመሩኻ ከነስምረካ ሓይሊ ሃበና። በኩሉ ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ኩሉ ህዝብኻ ብቕንዕናን ብንጽህናን ሓልዎ ጐይታ። ካብ ስጋኻን ደምካን እንቕበል ንኹልና ሓድነት ሃበና። መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቁርካን ኢየሱስ ክርስቶስ ምስ መንፈስ ቅዱስን ንዘለዓለም ዓለም። ሃበነ ንኅበር በዘዚአከ መንፈስ ቅዱስ። ንኅበር በዚአከ መንፈስ ቅዱስ። ወፈውሰነ። በዝንቱ ጵርስፎራ። ለኩሉ ዓለም። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ከስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስብሐቲሁ። ለይኩን። ለይኩን። ይኩን። ለይኩን። ብሩከ ለይኩን። ብሩከ ለይኩን። ፈኑ። ፈኑ። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ኩልክሙ ምስለ መንፈስከ። ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምነካ ኣሎና። ኣብ ኪሩቤል እትነብርን ኣብ ልዑላን መላእኽቲ እትዕርፍን ኣምላኸይ ይግዝኣካ ኣለኹ። ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እተዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ ከመሓርን ቅዱስን መን ኣሎ? ብግሩህ ልቢ ንዝግዝኡልካ ጥዑም መኣዛ እውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ ይእዝ እግዚኣብሔር ኣምላክነ። ጸልዩ ኣቡነ ዘበሰማያት ይትቀደስ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰ ለነ። ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። እግዚኣብሔር ኣምላኽና ንልምነካን ማልደካን ኣሎና። ከምቲ ብግሩህ ልቢ ንዘገልግሉኻን ጥዑም መኣዛን ዘቕረቡልካን ሃዋርያት ስልጣን ዝሃብካዮም፣ ናትካ ስልጣን ካባና ኣይተርሕቕ። ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕን ንዘለኣለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ። ንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ገኒ። አርኅዉ መኳንንት እለ ትቀውሙ አትሕቱ ርእሰክሙ ስግዱ ለእግዚአብሔር በፍርሃት። ኣብ ኪሩቤልን ሱራፌልን ትነብር እግዚኣብሔር ኣምላኽና፣ ንህዝብኻን ርስትኻን ብዓይኒ ምሕረትካ እትምልከት፣ ንሰብኡትን ኣንስትን ባሮትካን ኣንስትን ባሮትካን ንደቆምን ባርኽ። ብንጹሕ ሕልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ። ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይን ዘሎ መንግስትን ርስትን ብሞገስን ብፍቓድካን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። እድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕጸኖምን፣ ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ይስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ እተፈታሕናን ናጻ ዝወጻእናን ግበረና። ንኹሉ ዝዃን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ ኦ ጎይታ። ኣዕርፍ ነፍሰ ኣቡነ እንጦንዮስ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ። ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጎይታ። ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢልን ሃብታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጎይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ። ነብሳተ ኣግብርቲከ ወኣማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጎይታ። ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና ኦ ጎይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ግእዝ ናብ እዝሊ፣ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር ቅድሳት ለቅዱሳን። ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ። ኩልክሙ ምስለ እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርስቶስ። ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉን ህይወትን መድሓኒትን ንስርየተ ሓጢኣትን ዝወሃብ እዩ። ኣሜን። ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብ ንዝቕበሉን ህይወትን መድሓኒትን ንስርየተ ሓጢኣትን ዝወሃብ እዩ። ኣሜን። ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። እአምን፣ እአምን፣ እአምን ክሳዕ ዳሕረይቲ እስትንፋስ፣ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን፣ ብዘይ ምፍላይን ምልዋጥን፣ ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። እአምን፣ እአምን፣ እአምን መለኮቱ ካብ ትስብእቱ ከቶ ሓንቲ ሰዓት ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እአምን፣ እአምን፣ እአምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዝብለካ መስዋእቲ ስጋ ወድኻ እንሆ፣ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈል፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተሰስዐ ሰብነተይ ክትሓድር ዝግብአኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእ፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ። መሓረኒ ደኣ ይቕረ በለለይ፣ ኦ ህይወት ዓለም፣ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ ናይ ዮሃንስ መጥምቕ ልማኖ፣ ጸሎት ኩሎም ቅዱሳንን መላእኽትን፣ ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም። ንሕና ሰብ ምዃኑ እኳ እንተ ተዛረብና፣ እዚ ህላዌ ቃል ብዝኾነ ነገር ኣየነውሮን እዩ። ከመይ ስጋ ካብ መለኮት ኣዝዩ ዝነኣሰ እዩ። ስጋ ሓማሚ መዋቲ እዩ። ብኽብርን ብጎይትነትን ድማ ብተዋህዶ ሓደ ህላዌ እዩ። ንሕና ከማና ዝበለ ሰብ ከም ዝኾነ ስጋን ነፍስን ተዋሂዱ ከም ጥንተ መለኮት ከም ዝነበረ ደኣ እምበር ካብ መለኮቱ ኮቶ ከም ዘይተፈልየ ከም ዘይተለወጠን ቅኑዕ እምነት ንኣምን። ንሱ ኣብ ኩሉ ምሉእ ክነሱ በቲ ብስጋ ብዘተወልዶ ልደት ክሳዕ ሞት ተኣዘዘ። እምበኣር ንዓይሲ ዝተማሃርናዮ እዚ ይመስለኒ። እዚ ኸኣ እግዚኣብሔር ቃል በቲ ዓቕሚ ስርዓት ሰብ ምእንታና ዝገበሮ ተዋህዶ ሰብ ዝኸውን ዝመጸ ኸኣ ዝኾነ ንሱ ንኹሉ ብሩህ እዩ። ካብ መለኮቱ ግና ከቶ ኣይተፈለየን። ህላዌኡ ካብኡ ኣይሓደገን። እንታይ ደኣ ነቲ ዘይናቱ ናቱ ክገብሮ ስጋ ተዋህዶ። ሰለስተ መዓልትን ሰለስተ ለይትን ንሞት ኣሕሊፉ ዝሃቦ ድማ ንዕኡ እዩ። ካብቶም ኣብ ዝሃቦ ኣመንቲ ንሓደ እኳ ኣየጥፍአን። እኳ ደኣ ብዝበለጸ ኣድሓኖም፣ እወ፣ በታ ዳሕረይቲ መዓልቲ ኣተንስኦም። ብዘይካ በይኑ ካብ ሞት ምትንስኡ ብኸመይ የተንስኦም? እቲ ግብሩ ግሁድ እዩ። ከመይ ነቲ ናብ ትሕቲ ኣካሉ ህያው ምስ ዝገበሮ ቅድሚ ኩሉን ኩሉ እውን ምስ ኣተንስኦ በቲ ዝተዋህዶ ብሞት ስጋ ንሓይሊ ሞት ኣጥፍኦ። ህላዌና ድማ ናብ ትንሳኤ መገዲ ኮነና። ብእኡ ንጥፍኣት ምእንቲ ክንስዕር ድማ ኣርኣያ ሃበና። እቲ ካብ ሰማይ ዝመጸ እግዚኣብሔር ቃል ብስጋኡ ጥራይ በኹሪ ምዉታት ከም ዝኾነ ንፈልጥ ኢና። ንሱ ከም ዝተንስአ፣ እቶም ብትንሳኤ ክመስልዎ ኣብኡ ንዕኡ ዝሃቦም፣ ድሕሪ ሕጂ ብስሕተት እቲ ቀዳማይ ሰብ ኣዳም ኣይክጠፍኡን እዮም። ንሳቶም ብምእዛዝ ጐይታና ኢየሱስ ክርስቶስ ዝበለጸ ክድሕኑ እዮም። ምእንትዚ መድሓኒ ኢየሱስ፣ እግዚኣብሔር ቃል መዋቲ ህላዌና ተዋህደ። ከማና ሰብ ኮነ። እግዚኣብሔር እዩ እሞ ንሞቱ ናብኡ ክቐርብ መገዲ ምስ ሃበ፣ ከም ኣራዊት በረኻ ንስግኡ ተወርዊሩ ሓዘ። እዚ ድማ ነታ ሞት ንዓና ዝስዕረላ ዝነበረ ምእንቲ ከፍልጥን ከጥፍእን ስልጣን ሞት ካባና ከርሕቕን እዩ። ሰብ ብምዃኑ ድማ ምእንታና ባዕሉ ብስግኡ መከራ ተቐበለ። ብዛዕባ ቃል ንሱ ኣምላኽ ከም ዝኾነ፣ ምእንታና ድማ ሰብ ከም ዝኾነ እንተ ተዛረብና እኳ፣ ካብ ጐይትነቱ ኣይተፈልየን። እንታይ ደኣ ንዘለኣለም ኣብቲ ናቱ ክብሪ ነበረ። ኩሉ ሳዕ ብሓቂ ኣዝዩ ዓቢ እዩ። ንሱ ዓቢ መለኮታዊ ምዃኑ ድማ ተፈልጠ። ጸሎቶምን ክብረቶምን ምስ ኩልና ህዝበ ክርስቲያን ይኹን። ኣሜን። ኣሜን። ለቤተ ክርስቲያን አብርር ጸራይተ እገሪሃ ዕቀብ ንግሣ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ክርስቶስ። በእንተ ማርያም መሐረነ። በእንተ ማርያም ማርያም ምሕረተ ወልድ ሐውጸነ ማርያም። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ ለቅዱሳን። በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ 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 ቅዱስ ዘይትነገር። ሀበኒ ከመ እሣሀል ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሄብ ለከ ዘገብር ዘዚአከ በተአምኖ እጼውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ነገር ሀበኒ ከመ እሣሀል ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሄብ እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወጽፉይ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ በፍሬ ዘያሠምረከ ከመ አስተርኢ ለስብሐቲከ ዘገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣብ ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ ቅዱስ ሥሉስ ኢይትነገር ሀበኒ ከመ ለሕይወት ዘንተ ሥጋ ወደመ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየብ ለከ ዘእገብር ዘዚአከ ፈቃደ በተአምኖ ፄዋ አክዓብ ወጼውዕ መንግሥተከ። ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። ትኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር። ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ ፍሬ ዘያሠምረከ ከማሁ ዘሪ ስብሐቲከ ወሕያው ለከ ዘዚአከ ፈቃደ ተአምኖ ፄዋከ ወፄውእ ይትቀደስ እግዚኦ ስምከ። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። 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 እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ሕያል ትሑት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነከር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወየውለከ ዘዚአከ ፈቃደ በተአምኖ ወዕቃበ ወፄውእ። ይትቀደስ እግዚኦ ስምከ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ እንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ንዘለዓለምን። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ተመጦነ ሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ ንዘለኣለም ኣለም። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለኣለም ኣለም። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ኦ መንጽሂ ነፍሲ፣ ንጻድቃን መራሒ፣ ንቅዱሳን መመክሒ። ኦ ጐይታ፣ ኩሉ ሳዕ ንዓኻ ክርኢ ኣዒንቲ ኣእምሮ ሃበና፣ ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ነዛ ነፍስና ካብ ጸጋኻ፣ ካብ ጸገበ ስሄር መፍቀር ሰብ ንዝኾንካ ጐይታ፣ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና። ኣምላክነ ስመራ ለነፍሰ ዚኣነ ወህልና ንጹህ ዘይጸነን ጸግወነ። ኣምላኽና፣ ነዛ ነፍስና ስመራ፣ ናትካ ስጋን ናትካ ደምን ተቐበልና፣ ንዓና ንትሑታት ባሮትካ ዘይቕነን ንጹሕ ሕልና ሃበና። ኦ ጐይታ፣ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እዩ እሞ፣ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ምሳኻ ዘንብር ኣብ የማንካ ዘቕምጥ ግበረልና። ቃልካ ዘይሕሶ እዩ እሞ ከምቲ ቃል ዝኣተኻና ከምቲ ዝበልካና ንሕና ድማ ቃልካ ሰሚዕና ንዝበልካና ከነተግብር እዚ ጾም እዚ እግዚኣብሔር ኣምላኽና እቶም ናብ ንስሓ ናብ ቁርባን ዘይቀረብና ዘለና ተነሲሕና ናብ ቅዱስ ስጋኻን ክቡር ደምካን ክንበቕዓሉ ሓይሊ ሃበና። ቅዱስ እግዚኣብሔር ኣምላኽና ዓመት መጸ ብጾም ጥራሕ ክንሓልፎ ዘይኮነስ እንታይ ደኣ መገዲ ጾም ጌርና ናብ ቁርባን ናብ ንስሓ ክንበጽሕ እስኻ ሓግዘና። ጎደለና መልኣልና፣ እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብዓለምና ንሪኦ ዘለና ውግእን ወረ ውግእን ድማ ቅዱስ እግዚኣብሔር ኣምላኽና ንስኻ ንጉስ ሰላም ኢኻ እሞ ሰላምካ ሃበና፣ ሰላምካ ሃበና፣ ሰላምካ ሃበና። ብዓይኒ ምሕረትካ ጠምተና፣ ከም ምሕረትካ እምበር ከም በደልና ኣይትኺደና። ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ገብረ እግዚኣብሔር፣ ወልደ ዮሃንስ፣ ሰሎሞን፣ ወለተ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኩሎም ኣጸናንዓልና። በረኸት ቅዱስ ኣቦና ኣንጦንዮስ ድማ ክፈለና፣ ከምኦም ብሓቂ ብቕንዕና ዝምራሕ ኣቦ ድማ ሃበና። ንሕና ድማ ቅዱስ እግዚኣብሔር ኣምላኽና ንዝሃብካና መራሒ ነቲ ብቕንዕና ብሓቂ ዝመርሓና ደድሕሪኡ ክንስዕብ ድማ እምነት ወስኸና፣ ጸጋኻ ኣብዝሓልና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣሜን። ኣዴና ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍትሕቲ ደስ ይበልኪ፣ ሓጢኣትና ንኽሓድገልና ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ደሓን ዶ ቀኒኹም? እግዚኣብሔር ይመስገን። እግዚኣብሔር ኣምላኽና ተመስገነ ይኹን። ከመይ ሓዲርኩም? እግዚኣብሔር ይመስገን። ከመይ ኣርፊድኩም? እግዚኣብሔር ይመስገን። ራይ፣ እግዚኣብሔር ኣምላኽና ዝተመስገነ ይኹን። ሕጂ እውን ቅዱስ ፍቃዱ ኮይኑ ደቂስና ክንትስእ ናብዚ ቅዱስ ቦትኡ ከዓ ክንግስግስ ኮይንልና እሞ፣ ስለዚኣ ድማ ዝተመስገነ ይኹን። ስለ ዝሃበና እዛ ሰሙን እዚኣ እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ። ከምቲ ንሱ ዝበለና፣ ከምቲ ንሱ ዝደልየና ኮይንና ክንመላለስ ድማ ጸጉኡ የብዝሓልና። ራይ። ዳሕራይ ዶ ክንገብራ? ኣረ፣ ዳሕራይ ጽናሓልክን፣ ሓንሳብ፣ ሓንሳብ ጽናሓልክን። ንቕድም ክበልዕ እቲ ሰብ እሞ። ሎሚ ከም ስርዓት ቤተ ክርስቲያንና ሳልሰይቲ ሰንበት ካብ ዓብዪ ጾም ካብ ዝኣቱ ሳልሰይቲ ሰንበት እያ። ከምቲ ንኹለን ሰናብቲ ኣስማት ዘለወን ድማ ናይ ሎሚ መዓልቲ ስማ እንታይ እዩ? ሎሚ እንታይ ትበሃል? ምኩራብ። ምኩራብ እንታይ ማለት እዩ? ቤት ጸሎት፣ ቤተ መቕደስ ማለት እዩ። እቲ ስማት ዝወሃብ ንኸንቱ ኣይኮነን። ዝሓለፈ ቅድስት ነይሩ፣ ኣነ ቅዱስ እየ እሞ ተቐደሱ፣ ከማይ ኩኑ። እቲ ዕላማ ናይ እግዚኣብሔር ከመይ ገይሩ ክማላእ ከም ዘለዎ፣ እንታይ ክገብር ከም ዘለዎ፣ እንታይ ተገይሩ፣ ንሕና ከ እንታይ ካብኡ ንመሃረሉ ዘንጸባርቕ መልእኽቲ እዩ ዝመሓላለፍ እሞ፣ እዛ ሎሚ ወንጌል ዮሃንስ ምዕራፍ 2 ንእሽተይ ካብኣ ከንብብ እየ እሞ፣ ካብ 12 ክሳዕ ፍጻሜ እያ ዘላ። ብድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ሒደት መዓልታት ጸንሐ። ፋሲጋ ኣይሁድ ከኣ ቀሪቡ ነበረ። ኢየሱስ እውን ካብ ኢየሩሳሌም ደየበ። ኣብ ቤተ መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦምን ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤተ መቕደስ ኣውጽኦም። ንወርቂ እቶም ሸረፍቲ እውን ፋሕ ኣበሎ። ንሰደቖም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ኻብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ኸኣ፣ "ቅንኣት ቤትካ በልዓኒ፣ ፍጹም ከም ዘሎ ዘከሩ።" ሽዑ ኣይሁድ፣ "እዚ ትገብር ካብ ኮንካስ፣ እንታይ ትእምርቲኸ ከተርእየና ኢኻ?" ኢሎም መለስሉ። ኢየሱስ ድማ፣ "ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ብሰለስተ መዓልቲ ከልዕላ እየ" ኢሉ መለሰሎም። እቶም ኣይሁድ ከኣ፣ "እዛ ቤተ መቕደስ እዚኣስ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ከተልዕላ ኢኻ?" በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ። ስለዚ ኸኣ ካብ ምዉታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ፣ በቲ ጽሑፍ፣ በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ፣ ብዙሓት ሰባት ብስሙ ኣመኑ። ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብናይ ሰብ ክምስክረሉ ኣየድለዮን። ንኹሎም ይፈልጦም ነበረ እሞ ኣይኣመኖምን። ክብርን ምስጋናን ንኣምላኽ ይኹን። ሎሚ በዛ ረፍዲ እዚኣ ኣነ እታ ቃሉ፣ እታ መልእኽቱ ብትኽክል ከመሓላልፋ፣ ኣብ ህይወት ነፍሲ ወከፍና ለውጢ እተምጽእ፣ ከምቲ ንሱ ዝደልየና መንገድና እተቕንዕ ገይረ ከመሓላልፍ ኣብ ጸሎትኩም ዘክሩኒ። ንኹልና ድማ ሰሚዕናስ ናብ ምንታይ ክንበጽሕ? ናብ ግብሪ ክንበጽሕ። ሰሚዕና ክንገብር፣ ኣብ ግብሪ ከነውዕሎ እግዚኣብሔር ኣምላኽ ይደግፈና። ሰማዕቲ ጥራይ ከይንኸውን፣ ገበርቲ ቃል እምበር ሰማዕቲ ጥራይ መንግስቲ ኣምላኽ ኣይወርስዋን እዮም። ሕጂ ከም ኣርእስቲ ካብዚኣ ክንወስዳ ደሊና ዘለና ድማ ወንጌል ዮሃንስ ምዕራፍ 2 ፍቕዲ 16። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። እዚ ካብዚ ኣልዕልዎ። እዚ ክብል ከሎስ እንታይ ይረኣየና ኣብ ህይወትና? እንታይ ንርኢ? ከም ስእሊ እንታይ ይመጸና? ነየናይ እዩ ኣልዕልዎ ዝብሎም ዘሎ? ካበየናይ? ሎሚ ኸ እዚ ኣብ ህይወትና ወይ ኣብዚ ቤተ ክርስቲያን ካብ ምንታይ ተግባራዊ ክኸውን ንጽበዮ? እዚ ቤት ኣምላኽ እዚ፣ እዚ ቤተ ጸሎት እዚ፣ ከም ትርእይዎ ዝኾነ ጋዕ ገልጠም ኣብዚ ክህሉ ኣይንደልን። እዚ ካብዚ ልዕልዎ፣ እዚ ካብዚ እለይዎ፣ ስርዓት ክሕዝ፣ ክነባበር ንደልዮ፣ ጸቢቕ ንሓቀይ ባህ ዝብል መስርዕ ክሕዘልና ኢና ተመኒና፣ ከምዚ ጌርና ኣስሪሕናዮ፣ ህኒጽናዮ ማለት እዩ። ኣብዚ ዝኾነ ርስሓት ከይርከቦ፣ እዞም ኩልኹም ለይትን መዓልትን እናመጸኹም ተጽርዩን ተኣልዩን ዘለኹም እንታይ ክኸውን ምእንቲ እዩ? እቲ ቤተ ክርስቲያን ንጹህ ክኸውን ምእንቲ፣ ጽሩይ ክኸውን ምእንቲ። መጺኻ ክትጽልየሉ ከለኻ፣ ክትሰግደሉ ከለኻ፣ ከተምልኸሉ ከለኻ፣ ክትቆርበሉ ከለኻስ እንታይ ዝኸውን? ደስ ዝብለካ። ደስ ዝብለካ፣ ሕልናኻ ዝዓርፈሉ ክኸውን። ስለዚ ነዚ ያልዕልዎ፣ ካልእ ክንርኢ ግን፣ ኪንኡ ክንርኢ ግን እግዚኣብሔር ይደልየና ኣሎ ሎሚ። ነዚ ያልዕልዎ፣ ካልእ ድማ ዝለዓል ኣሎ፣ ካልእ ድማ ክውገን ዘለዎ ኣሎ፣ ክጸሪ ዘለዎ ኣሎ፣ ክነጽህ ዘለዎ ኣሎ። ኣብ ምንታይ ኮይኑ እዩ ከም ዝብሎም ዘሎ? ኣብ ቤተ መቕደስ ኣትዩ። ኣብታ ፍቕዲ 13 ሲ እንታይ ኢሉ ጀሚሩ? ፋሲካ ኣይሁድ ነበረ ኢሉ። ፋሲካ ጎይታ ኣይበለን። ፋሲካ ኣይሁድ ባዕሎም ዝገብርዎ በዓላት ነይሩ፣ ብልምዶም ዝገብርዎ በዓላት። ጎይታ ግን ዘይሕጎሰሉ በዓል ነይርዎም እዩ ዝብል። ፋሲካ ኣይሁድ እዩ ነይሩ ኢልዎም፣ ብፍላይ ኣነጺርዋ። ሕጂ ኣብዚ እንታይ ክሸጡ እዮም ጸኒሖሞ? ከብቲ፣ እንስሳ፣ ኣባጊዕ፣ ረጋቢት፣ እንታይ ዝኾና? ናብቲ ቤተ መቕደስ ተመልሚለን፣ እቶም ሊቃነ ካህናት ኣጽዲቖምለን። ምኽንያቱ እዚአን ንጹሃት እየን፣ ጽሩያት እየን፣ ንመስዋእቲ ይኾና እየን ተባሂሉ ነቶም ዝሸጡ እንታይ ይህብዎም? ሰርቲፊኬት ይህብዎም። ንጹሃት እየን፣ ብቑዓት እየን ንመስዋእቲ ተባሂለን። ሕጂ እቶም ዘጽድቑ ዘለዉ፣ እቶም መረጋገጺ ዝህቡ ዘለዉ ረብሓ ረኽቡ፣ እቶም ሸየጥቲ ድማ እንታይ ይሽየጠሎም ኣሎ? እተን እንስስኦም ይሽየጣሎም ኣለዋ። እቲ ዕላማ ዝነበረ ግን ብልቢ ሰብ ካብ ርሑቕ ዋላ ይምጻእ፣ ካብ ዝመጸ ይምጻእ፣ ብብቕዓት ኣቕሪቡ መስዋእቲ ንሓጢኣቱ ዝኸውን ከቕርብ እምበር፣ ኣብኡ ናይ ምሽያጥ ናይ ምልውዋጥ ክኸውን ኣይደልዮን እዩ ነይሩ። እዚ ግን መንፈሳዊ ትርጉም ከኣ ኣለዎ። ምጽራይ ቤተ መቕደስ እታ ቀዳመይቲ ዕላማ ናይ ጐይታ እያ ነይራ። ሕጂ ክንሪኣ ንደሊ ዘለና ግን ኣየነይቲ እያ እታ ቤተ መቕደስ ጐይታ ክጸሪ ዝደልያ ዘሎ? ቤተ ክርስቲያንና የጋዕዚ ማለት ኣይኮነን፣ ግን ካብኣ ንላዕሊ ድሕኪንኣ ጐይታ ክትጸሪ ዝደልያ ኣሎ። እታ ቀንዲ ዕላምኡ ቀዳመይትን መወዳእታን ከጸሪ ዝደልያ ቤተ መቕደስ ኣላ። ቤት ኣቦይ ቤት ዕዳጋ ጌርኩሞ። ኣብ ዝሓለፈ እንተ ደኣ ርኢናዮ ወዲ 12 ዓመት እንከሎ ናብ ምንታይ ከም ልክዕ ከም ልማዶም ምስ ኣቦኡን ምስ ኣዲኡ፣ ምስ ዮሴፍን ምስ ኣዲኡን ኣብ ኢየሩሳሌም ምስ ከደ ናይ ሰለስተ መዓልቲ ተጓዒዞም ገዲፎሞ ኣብ ቤተ መቕደስ እሱ ኮፍ ኢሉ ምስቶም ሊቃነ ካህናት ክሰምዕ፣ ክሓትት፣ ክሕተት። ደሓር ተመሊሶም እንታይ ኢልዎም? ከመይ ንስለምንታይ ከም ዝገበርካና ኣቦኻን ኣነንሲ ክንደልየካ ኣብ ኩሉ ሃሰው ኢልና ስኢንናካ ኢሎም። ንምንታይ እሞ ትደልዩኒ? እንታይ ኢልዎም? ኣብ ቤት ኣቦይ ክህሉ ከም ዘለኒ ዶ ኣይትፈልጡን ኢኹም? ሽዑ ግን ዋላ ሓንቲ ይበሎምን። ምስኦም ተዘራሪቡ ምሂሩ እዩ ከይዱ እምበር ወዲ 12 ዓመት ከሎ ዋላ ሓንቲ ይበለን። እዚ ዝብሎ ዘሎ ሕጂ ንኣገልግሎት ምስ ጀመረ፣ ድሕሪ ጥምቀቱ፣ ድሕሪ ናይ ተኣምራት ናይ ወይኒ ናይ ምቕያር ምስ ገበረ እዩ ቤተ መቕደስ ከጽሪ ጀሚሩ ዘሎ። ቤት ኣቦይ ኢልዎም። ቤት ኣቦኡ ምዃና ግን ካብ ቀደሙ ኣትሒዙ ናብኣ እዩ መጺኡ ዘሎ። ኣብ ትንቢት ሚልክያስ ምዕራፍ 3 እንታይ ንርኢ? ብዛዕባ ምጽራይ ክዛረብ እንከሎ፣ ግናኸ ንሱ ከመይ ናይ ኮልዒ ሓውን ከም ናይ ሓጻቢ ሳሙናን ኣዝዩ እዩ እሞ፣ ነታ መዓልቲ ምምጽኡ መን ይጽመማ? ንሱ ክግለጽ ከሎስ መን ይቐውም? ንሱ ኸኣ ነቲ ብብሩር ክኹላዕን ክጸርን ክቕመጥ እዩ። ንደቂ ለዊ ከጽርዮም፣ ከም ወርቅን ብሩርን ከኣ ክኹልዖም እዩ። ንሳቶም ንእግዚኣብሔር መስዋእቲ ብጽድቂ ክስውኡሉ እዮም። ንደቂ ለዊ ከም ወርቅን ከም ብሩርን ክኹልዖም ከጽርዮም እዩ። ንሳቶም ከ እንታይ ክገብሩ እዮም? መስዋእቲ ብጽድቂ ብሓቂ ከቕርቡሉ እዮም። ሽዑ መስዋእቲ ይሁዳን ኢየሩሳሌምን ከምቲ በተን መዓልታት እቲኣተን ጥንትን ከምቲ በተን ናይ ቀደም መዓልታትን ዝኾነ ንእግዚኣብሔር ባህ ከብሎ እዩ። ነቶም ደቂ ሌዊ እግዚኣብሔር ከም ወርቅን ከም ብሩርን ክኹልዖም እዩ፣ ከጽርዮም እዩ። ሽዑ ንሳቶም እንታይ ክገብሩ እዮም? መስዋእቲ ብሓቂ ብጽድቂ ከቕርብሉ እዮም። እግዚኣብሔር ከኣ ከምቲ ናይ ቀደም ባህ ክብሎ እዩ። ስለምንታይ? ብጽድቂ ስለ ዘቕረብሉ፣ ብሓቂ ስለ ዘቕረብሉ። መዓስ እዮም ግን ከምኡ ዝኾኑ ዘለዉ? ምስ ጸረዩ፣ ምስ ተኾልዑ። ከም ወርቅን ከም ብሩርን። ነስተውዕለለን። ከም ወርቅን ከም ብሩርን። ወርቅን ብሩርን ክኹላዕ እንተኾይኑ ብምንታይ እዩ ዝሓልፍ? ብሓዊ እዩ ዝሓልፍ። ብጥራዩ ኣይኩላዕን እዩ። ግን ክመጽእ እዩ፣ ክኹልዐን እዩ። ንመን? ንደቂ ለዊ፣ ነቶም ኣገልገልቲ፣ ነቶም መስዋእቲ ኣምላኽ ዘቕርቡ ክመጽእ እዩ። እዚ ኣብ ትንቢት ክነግረና እንከሎ እዩ። ሕጂ ድማ ኣገልግሎቱ ምስ ጀመረ፣ ኣብ ቤት ኣቦይ ምስ ኣተወ ናብቲ ቤተ መቕደስ መጺኡ፣ ወዲ 12 ዓመት ነጊርና እዩ። እዚኣ ቤት ኣቦይ እያ ኢሉ፣ ኣብቲ ዝግብኣኒ ክህሉ፣ እዚ ኸኣ ቤት ኣቦይ ኢሉ። ስለዚ ቤት ጸሎት ባዕሉ ጎይታ ነቲ ቀደም ዝነበረ ቤት ጸሎት እውን ተቐቢሉ እዚ ናተይ ኢልና እዩ። ኣብ ቤት ጸሎቱ ኢና ዘለና። ክጸሪ ግን ኣለዎ። ካብኣ ንንዮ ግን ክጸሪ ዝደለየ ኣሎ። ካብዛ ትንቢት ዝረኣናያ ንመን ይጽርይዎም ዘሎ? ንደቂ ለዊ፣ ነቶም መስዋእቲ ዘቕርቡ። ሽዑ እቲ መስዋእቲ ብሓቂ ብጽድቂ የቕርብዎ። እግዚኣብሔር ከኣ ነቲ መስዋእቲ ባህ ኢልዎ ይቕበሎ። ሕጂ ኣብዛ ቤተ መቕደስ፣ ኣብታ ናይ ኣቦይ ዝብላ ቤት ምስ ኣተወ ግን እንታይ ረኺቡ? ኣብቲ ናይ ቅድስና ቦታ ግና ርኽሰት ጸኒሕዎ። ኣብቲ ናይ ዘለኣለማውነት ዝስርሓሉ፣ ዘለኣለማውነት ክንረክብ ሃረር ንብለሉ ቦታ ስኒ ግዝያዊ ረብሓ ዘተኮረ ኮይኑ ጸኒሕዎ። ዕዳጋ ሪኹም ገንዘብ ምሻጥ ምዕዳግ እምበር ኣብ ናይ ዘለኣለማውነት ዘተኮረ ሓሳብ ኣይጸንሖን። ኣብቲ ክቡር ነገር ዝርከቦሲ ሕሱር ነገር ጥራይ ክለዋወጡ ጸኒሖሞ። ነቲ ዓይነት መሸጣታት እንተርኢናዮ፣ እቲ ምስጢሩ ናይቶም እንስሳ ርግቢት ነቲ ህያብ መንፈስ ቅዱስ ምሻጥ ማለት እዩ። ከምቲ ንሃዋርያሲ፣ ካብቶም ጠንቆልቲ ሓደ፣ "ከምዚ ንስኻትኩም ትገብሩ ዘለኹም ተኣምራት ክገብር ስንቲ ገንዘብ እንኩሞ" ኢሉ ሽጡለይ ኢልዎም። ነቲ ህያብ መንፈስ ቅዱስ ብገንዘብ ክትምኖ ደልዩ፣ ብገንዘብ ክዕድጎ ደልዩ። ነቲ ክቡር ህያብ ብረብሓ ኣይሽየጥን እዩ። እዞም ኣገልገልቲ ዝበሃሉ ድማ ነቲ ድሕነት ናይ ነብሶም ይኹን ንኻልኦት ክሸያየጥዎ፣ ብረብሕኦም፣ ብግዝያዊ ረብሓ ክቕይርዎ ከለዉ፣ ነቲ ናይ ዘለኣለም በጊዕ በጃና ዝሓልፍ ገንሸል ክርስቶስ ክንዲ ዝርእዩ፣ ግዝያውያን ኣባጊዕ፣ ናይ ስጋ ኣባጊዕ ጥራይ ይሸጡ ነይሮም። እቶም ኣብዑር ዝብሎም ድማ ኣብ ክንዲ ናብ ክርስቶስ ዝጥምቱሲ ይምህሩ እዮም፣ እቲ ወንጌል ኣየተግብርዎን። ግን ኣብ መን ተወኪሎም ነይሮም? ኣብቶም ሃዋርያት ተወኪሎም ነይሮም። ኣብ ሰብ ምውካል ማለት እዩ። ኣብ ክንዲ ኣብቲ ቀንዲ ክርስቶስ፣ ናብቲ ኣብ መስቀል ዝወዓለልና ክርስቶስ ንጥምት፣ ንሓደ ደጊፍካ፣ ንሓደ ደሊኻ፣ ንሓደ ፈቲኻ ትመጾ እንድሕር ኮይኑ ቤት ጸሎት፣ እግዚኣብሔር ኣይቅበሎን እዩ። እግዚኣብሔር ኣይቅበሎን እዩ። ይሓርሱ ይብሉ። ከብቲ ዝብሎም ንማሕረስ እዮም ይሓርስዎ እቲ መሬት፣ ይዕየ እዩ ትዕዮ፣ ግን ግዝያዊ እዮም፣ ዘለኣለማዊ ኣይሓስቡን እዮም። ናብቲ ኩሉ ዘብጽሕ መን እዩ? ክርስቶስ እዩ። ስለዚ እቶም እንስሳ ትርጉም ኣለዎም። እዞም ሰባት እዚኣቶም ከዓ ንዑ እዮም ለዊጦሞ ነይሮም። ኣብ ክንዲ ክርስቶስ፣ ኣብ ክንዲ ህያብ መንፈስ ቅዱስ፣ ኣብ ክንዲ ገንሸል በጊዕ ፋሲካ ክርስቶስ ክንዲ ዝጥምቱ፣ ግዝያዊ መስዋእቲ፣ ግዝያዊ ረብሓ፣ ግዝያዊ መኽሰብ ብገንዘብ ጥራይ ዝመጽእ ይጽበዩ ነይሮም እዩ። ኣብ ክንዲ ንነብሶም ክዕደጉ፣ ኣነ ንስኹምንሲ ብምንታይ ዝተዓደግና ሰባት ኢና? ብደም ክርስቶስ ዝተዓደግና ሰባት ኢና። ዋጋይ ብክንድዚ ክትመን ዘይከኣል ዝተሸጥኩ ሰብ እየ ኣነ። ንመን? ንክርስቶስ። እንተለኹ እንተመትኩ ኣነ ናይ ክርስቶስ እየ ክንብል ዝግብኣናሲ፣ ዘይረብሕ ነገር ክሸጡ ጥራይ፣ ነገር ይሽየጠልና ዶ ኾን እምበር ንዓና ዝዕድገና ኸ ንረክብ ዶ ኾን ንኸውን? ዋጋ ዶ ነውፅእ? እቲ ዋጋ ክህቦም፣ ክቡራት ክገብሮም ተዳልዩ ዝነበረስ ምርኣይ ስኢኖሞ። ሕጂ ክንሪኣ ዝደሊ ዘለኹ ናበየነይቲ ቤተ መቕደስ? እቲ ግዝያዊ ዘበለ ኩሉ ሽዑ እንታይ ገይርዎ? በቲንዎ። ኣብ ትንቢት ኤርምያስ ምዕራፍ 12 እንታይ ይብለና? ብዙሓት ጓሶት ንተኽሊ ወይነይ ኣበላሸውዋ፣ ንግደይ ረገጽዋ፣ ነታ ጽብቕቲ ግደይ እውን ንዝመጸጸ ምድረ በዳ፣ ዝባደመ ምድረ በዳ ገበርዋ። እቲ ዓብዪ ህያብ ተኽሊ ወይኒ ክኸውን ዝነበሮ ስኒ፣ እቶም ኣገልገልቲ ብትኽክል ስለ ዘይተኸናኸንዎ እንታይ ኮይኑ? ባዲሙ። ተኽሊ ወይኒ ከም እስራኤል ትምሰል። ነዚኣስ ኣባዲኖማ። ሰባት ክድሕኑ፣ ህይወት ክረኽቡ ዝግብኦም ዝነበረስ፣ ንግዝያዊ ረብሓ፣ ንግዝያዊ መኽሰብ፣ ንዓለማዊ ነገር ስለ ዘተኮሩ፣ ህዝበይ ኣጥፊኦሞ። ህዝበይ ኣጥፊኦሞ። እቶም ብኸንቱ ከም ኣብዑር ጥራይ ዝሓርሱ ዝብሎም፣ ኣብዑር ዝሸጡ ድማኒ የገልግሉ እምበር ብቕንዕና፣ ብሓቂ ደስ ኢልዎም ዘየገልግሉ ዝነበሩ፣ ሃዋርያ ጳውሎስ ኣብ ቀዳማይ ቆሮንቶስ ክነገረና ኣሎም፣ ብዋጋ ተዓዲግኩም ኢኹም። እወ፣ ይቕሬታ። እቶም ሓደ ወገን ኣብ ፊልጵስዩስ ምዕራፍ 1፣ እቶም ሓደ ወገን ንጥብቅነት ወንጌል ከም እተመደብኩ ፈሊጦም ብፍቕሪ ይሰብኩ፣ ብፍቕሪ ይሰብኩ። እዚ እቲ ቀንዲ መጸዋዕትኦም ክኸውን ዝነበረ። ንጥብቅነት ወንጌል ከም ዝተመደብኩ ፈሊጦም ስኒ ብፍቕሪ ይሰብኩ ነይሮም። እቶም ሓደ ወገን ግን ኣብ ርእሲ ማእሰርተይሲ ጸበባ ከምጽኡለይ ሓሲቦም፣ ብቕንዕና ዘይኮነስ ብሻራ ንክርስቶስ ይሰብክዎ። ብቕንዕና ዘይኮነስ ብሻራ። ንክርስቶስ ደልዮም ኣሚኖም እቲ ዝገበር ዝነበረ ብፍቕሪ ዘይኮነሲ ብሻራ። እዚ ኣብ ቤተ ክርስቲያንና ሎሚ ገኒኑ ዘሎ እዩ። ብሽርክነት፣ ብሻራ። ደገፍቲ ክስቶ ኢና፣ ናይ ክስቶ ኢና እምበር ናይ እግዚኣብሔር ኢና ምባል ተሪፉ። ሃዋርያ ጳውሎስ ሽዑ ክርስቶስ እዩ ተሰቐለልኩም እምበር ጳውሎስ ዶ ተሰቒሉልኩም እዩ? ጴጥሮስ ዶ ተሰቒሉልኩም እዩ? ኬፋ ዶ ተሰቒሉልኩም እዩ? ስለምንታይ ናይ ክስቶ ኢና ትብሉ? ኣነ ናይ ክስቶ እየ ዝብል ሻርነት፣ ሽርክነት ስለ ዝተሰምዖም ኣይፋልኩምን ክብሎም ከሎ ንርኢ። ሎሚ ክትጸሪ ዝደልያ ዘሎ ቤተ መቕደስ ክንጥምታ ዘለና እንታይ ኣሎ ውሽጣ፣ እንታይ ኣሎ ብኣ ክርስቶስ ዘይደልዮ ክንሪኣ ንደሊ። ቤተ መቕደስ እንታይ ተኣምር ክትገብር ኢኻ ምስ በልዎ፣ ነዛ ቤተ መቕደስ እዚ ኣፍርስዋ ኢልዎም። ንሳቶም ናበይ ሪኦም? ናብቲ ህንጻ። ንሱ ግን ብዛዕባ መን ይዛረቦም ነይሩ? ብዛዕባ ነብሱ። ቤተ መቕደስ እያ ኢልዋ። ኣፍርስዋ እሞ ብሰለስተ መዓልቲ ከልዕላ እየ ኣነ። ክንደይ መዓልቲ፣ ክንደይ ዓመት ግን ወሲዳ ንኽትህነጽ? በቲ ናቶም መንገዲ 46 ዓመት እያ። ሕጂ ላግጺ እዮም ዘላግጽሉ ነይሮም። እቲ መንፈሳዊ መልእኽቲ ኣይተረድኦምን። ምኽንያቱ የእምሮኦም ኣይከፈቱን። ብዛዕባ ቤተ መቕደስ ስግኡ ክትፈርስ ግን ኣለዋ። ድሓር ብሰለስተ መዓልቲ ክትስእ እያ። እቲ ብሓዊ ምሕላፍ፣ እቲ ምኹላዕ ከነስተብህሎ ይደሊ። ንዓና ድማ ሃዋርያ ጳውሎስ እንታይ ይብለና? ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩምን ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ቤተ መቕደስ ኣምላኽ ኢኹም። ሕጂ ኣበይ ጸኒሕና? ኣብዚ ደገ፣ ኣብዚ ቤተ ጸሎት ጸኒሕና። ናበይ ግን እግዚኣብሔር ክንርኢ ዝደልየና ዘሎ? ናብ ውሽጥና። ኣነን ንስኹምን ብሓባርን በበይንናን ቤተ መቕደስ ኣምላኽ ኢና። ኣብ ውሽጢ ነፍሲ ወከፍና መንፈስ ኣምላኽ ኣሎ። ንስኹም ቤተ መቕደስ ኣምላኽ ኢኹም ኢልና። ሕጂ ናብዛ ቤተ መቕደስ እዚኣ እንተ መጺኡሲ እንታይ ይረክብ ኸውን? ዘይተለዓዓለ፣ ዘይተነባበረ፣ ዘይተወገነ እሞ ምጽእ ኢሉ ከምታ ርእስትና እዚ ካብዚ ኣልዕልዎ ክንሓትት ዲና? እንታይ እዩ? ስለምንታይ ዲና ክንብል ወይ ንፈልጦ ኢና እሞ ከይመጸ ከሎ እንታይ ክንገብር ኣለና? ከነልዕሎ ኣለና። ንፈልጦ ኢና ኣብ ውሽጠይ እንታይ ኣሎ ጎይታ ዘይደልዮ። ኣልዕሎ ዝብለኒ እንተመጸሲ ኣሎ እኮ ድማ ጸቒጠዮ እየ ዘለኹ እምበር ኣሎ ውሽጠይ። ኣልዕለለይ እንዳበለ ስቕ ኢለ ኣለኹ። ኣልዕለለይ እንዳበለና ስቕ ኢልናዮ ኣለና። ስለዚ እዛ ቤተ መቕደስ ኣምላኽ እዚኣ ክትጸሪ ይደልያ ኣሎ። ብስጋኹም ንስኻትኩም ሲ ናይ ኣምላኽ ኢኹም እምበር ናይ ገዛእ ርእስኹም ኣይኮንኩምን። ስለዚ ብስጋኹም ንኣምላኽ ኣኽብርዎ። ብስጋኹም ንኣምላኽ ኣኽብርዎ። ሃዋርያ ያዕቆብ ድማ እንታይ ኢልና? ምዕራፍ 4 ካብዘን ሎሚ ዝተነበትልና መልእኽቲ እንድያ፣ ካብ ፍቕዲ 7፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ። ንሱ ካባኻትኩም ክሃድም እዩ ወይ ክርሕቕ እዩ። ንኣምላኽ ተገዝእዎ። ያ ውሽጥና ናይ ዲያብሎስን ስርሑን ንዕኡ ዝመስልን ከይህሉ እንታይ ክንገብር ኣለና ሕጂ? ኣልዕልዎ። እዚ ካብዚ ኣልዕልዎ። ኣይቦትኡን እዩ። ኣይቦትኡን እዩ። ስለዚ ከመይ ጌርና ኢና ንነጽህ? ሕጽር ከብላ። ኣነ ንስኹምን ሲ ንጹህ እየ ከይንብል፣ ንጽህቲ እየ ከይንብል፣ እዚ ክንጥንቀቐላ ኣለና። ኣነ ንጹህ እየ እንተኢልና ንክርስቶስ እንታይ ንገብሮ ኣለና? ሓሳዊ እየ። ሓጢኣት የብለይን፣ ኣነ ንጹህ እየ ዝብል እንተልዩና ክርስቶስ ሓሳዊ እዩ። ምኽንያቱ ስለ ሓጢኣትና፣ ስለና እዩ ሞይቱ። ተዘይኮይኑ ዘምውት ኣይነበሮን ኢና ንብሎ ዘለና። ግን ስለይ እንድሕር መይቱ ነቲ ብኸምኡ ዝተዋህበኒ ዓብዪ ዋጋ ዝተኸፍለለይ፣ እዚኣ ከነስተውዕላ ዘለና። ኣብ ክንዲ ግዝያዊ ንብረት ዝሸይጥ ነብሰይ ምስ ክርስቶስ ከላግባ እሞ በቲ ዝተዓደግኩሉ ዋጋ ክቡር ኮይነ ክርከብ፣ ናብቲ ክቡር መጸዋዕታ፣ ናብቲ ክቡር ዕድመ ክኣቱ ተዳልየ ክጸንሕ ይደሊ። ከመይ ጌርና ንጸሪ? ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተ ተመላለስና ግና ንሕድሕድና ሕብረት ኣሎና። ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። እምበኣር እታ ቤተ መቕደስ ኣምላኽ በዚኣ ጥራይ እያ ትሕጸብ። ንጻዕዳ ክዳን ወይ ንሕብራዊ ክዳን ባራኪና ጌርና ኣይንሓጽቦን ኢና፣ ሓቀይ? ክባላሾ እዩ። በብመሕጸቢኡ ጌርና ኢና ንሓጽቦ። ጻዕዳ ተኾይኑ ግን ባራኪና ምንታይ ክኸውን ምእንቲ? ኣጸቢቑ ክበርህ ምእንቲ። ንሓጢኣትና ንቤተ መቕደስ ኣምላኽ ድማ መሕጸቢታ ሓንቲ ነገር ጥራይ እያ። እሳ ኸኣ ደም ጎይታ እያ። በጊዕ፣ ርግቢት፣ ብዕራይ ክትሸይጥ ምምጻእ ዘይኮነ ወይ ካልእ ነገር ክትገብር ምምጻእ ዘይኮነ ናብ ቤት ኣምላኽ እምበኣር እንታይ እዩ? ንነብስኻ ክትሕጸብ፣ እታ ቤተ መቕደስ ኣምላኽ ድልውቲ ክትገብራ ኢልካ ምምጻእ እያ እታ ተድሊ ዘላ ሕጂ። ኣብ ውሽጥኹም ኣነ ዘይፈትዎ፣ ኣብቲ ቤት ኣቦይ፣ ኣብቲ ቤተ መቕደስ ኣቦይ ሕማቕ ነገር ኣሎ፣ ሻርነት ኣሎ፣ ጽልኢ ኣሎ፣ ተንኮል ኣሎ፣ ባእሲ ኣሎ፣ ሓሶት ኣሎ። ስለዚ እንታይ ግበርዎ? ኣልዕልዎ። ጭካነ ኣሎ። እዚ እንታይ ግበርዎ? እዚ ኣልዕልዎ። ካብዚ ቤተ መቕደስ ኣምላኽ ምዃንና ክንፈልጥ ይደልየና። እዚኣ እንተ ዘይፈሊጥናያ ኣይንከናኸናን ኢና። እታ ቤተ መቕደስ ናትና ጥራይ እያ ትመስለና እሞ ከም ድላይና ንገብራ ኸኣ። እንታይ ዝብል ደርፊ ኣለና? ኣነ ከም ድላየይ። ሓቂ? ከም ድላይና ኣይኮንናን። ናይ ክርስቶስ ናይ ኣምላኽ ኢና እሞ ንኣምላኽ እትኸውን ቤት ጌርና ክንሕዛ እግዚኣብሔር ይደልየልና ኣሎ። ሓጢኣት የብልናን እንተበልና ንርእስና ንጥብር ኣሎና። እቲ ሓቂ እውን ኣባና የሎን። ሓጢኣትና እንተተናዘዝናን ሓጢኣትና ይቕረ ክብለልና ካብ ኩሉ ዓመፃን ከንጽሃና እሙንን ጻድቕን እዩ። ምኽንያቱ ንዕኡ ኢሉ እዩ መጺኡ ዘሎ። ነቶም ወዲቖም ዘለዉ፣ ነቶም ጠፊኦም ዘለዉ፣ ነቶም ተባላሽዮም ዘለዉ ከልዕሎም እሞ ብደመይ በቲ መሕጸቢ ገይረ ክሓጽቦም፣ ናተይ ክገብሮም። ናበይ ክኸእትዎም? ናብቲ ማሕደር ናይ ሰላም፣ ናይ ዕረፍቲ፣ ናይ ፍቕሪ ብርሃን፣ ንሱ ዘለዎ ብርሃን እሞ ናብኡ ከእትዎም። ካብቲ ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብቲ ድኻም ጻዕሪ ናብ ዕረፍቲ፣ ካብቲ ህውከትን ዕግርግርን ናበይ? ናብ ሰላም። እዚኣ ግን ምስ ተሓጸብካ፣ ምስ ተቐበልካዮ፣ ሻወር ጌርካ እያ። ኣብ ስራሕ ውዒልና፣ ደኺምና፣ ሻወር ከይገበረ ድሕጸብ ዋላ ሓደ የለን። እንተተሓጸብና እውን፣ እንተደቀስና እውን ዕረፍቲ ይስምዓናን እዩ። ነታ ነብስና ዕረፍቲ ንኸልኣ ንመደቀሲና ድማ እንታይ ንገብሮ? ተበላሽዎ። ስለዚ ኣብዛ ቤተ መቕደስ ኣምላኽ ክለዓል ዘለዎ ነገር ኣሎ። ኣብዛ ቤተ መቕደስ ኣምላኽ ክለዓል ዘለዎ ነገር ኣሎ። ሰማያዊ ነገር ክንሓስብ፣ ዘለኣለማዊ ነገር ክንሓስብ፣ እቲ ምድራዊ ነገር ክንሰርዖ። ሕጂ ናብራኹም ግደፉ፣ ንብረትኩም ደርብዩ ኣይብለናን እዩ ዘሎ ኣምላኽ። ግን ኣብ በቦትኡ ከከም መጠኑ ሰሪዕና ክንነባበር ይደልየና። ኣነ ቅዱስ እየ እሞ ቅዱሳት ኩኑ እንተ ኢልና፣ ብምንታይ ኣነ ድቕደስ? ኣብ ቅድሚኡ ተንበርኪኸ ብንስሓ ጎይታ ይምሓረኒ ክብል ከለኹ ጥራይ። ባዕለይ ክገብሮ ዝኽእል ዋላ ሓንቲ የብለይን። ክእመን ግን ኣለኒ። ኣልዕሎ ክበሃል ከለኹሲ ከምዚ ተሓቢአ ዘለኹ መሲልኒ፣ እንታይ ኣለኒ? ዋላ ሓንቲ የብለይን ክብል ኣይክእልን እየ። ኣለኒ። ኣለኒ፣ ክለዓል ዘለዎ ነገር ኣሎ። ከምኡ እንተዘይኮይኑ ኣልዕልዎ ይምበለን ጎይታ። እዚ ካብዚ እንታይ ኣልዕልዎ። ብቂም እንተሊና ቂም ክለዓል ኣለዎ። ብሻርነት፣ ብሕምየት ነብስና እንድሕር ንጥርጥራ ኮይንና፣ እዚ ካብ ህይወትና እንታይ ክኸውን ኣለዎ? ክለዓል ኣለዎ። ጭካነ እንተልዩ ውሽጥና ክለዓል ኣለዎ። ኣብ ምፍልላይ፣ እዚ ሎሚ ንዓለምና ሃዊኽዋ ዘሎ ነገር ኩሉ ግብሪ ሰይጣን ከነስተውዕሎ ይግብኣና። እዚ ክለዓል ኣለዎ ካብዛ ቤተ መቕደስ ኣምላኽ እዚኣ። ምኽንያቱ ነዚኣ ክቡር ደም ጎይታ እዩ ተኸፊልላ። እታ ክብርቲ ኣይነሕስራ። ግዝያዊ ነገር ጥራይ ተዋሒጥና ኣይንትረፍ። እምበኣር ክርስትናና ክርስትና ዝኸውን ቤተ ክርስቲያን ተመላሊስና በጺሕና ምምላስ እንተኾይና ንኸስር ኢና ዘለና። እዚ ወግሐ ጸብሐ ተዘይቆረብኩም፣ ተዘይቆረብኩም፣ ተዘይቆረብኩም ንብለላ እንታይ? መሕጸቢትና ንሳ ጥራይ ስለ ዝኾነት እያ። ሰናይ ከመይ ዝበለ ቤት ኣምላኽ ሰሪሕና ግን ንምንታይ ረብሓ ዝብል ክንሓስበሉ ክንክእል ኣለና። ከምዚ መሕጸቢት ላውንድሪ ማሽን ገዚእኻሲ ክዳውንትኻ ዘይትሓጽበላ ተኾንካ እንታይ ትገብረልካ ኣብ ገዛኻ ኮፍ ኢላ? ዋላ ሓንቲ። እንተዘይተገዘአት እኳ ሕሸካ ገንዘብ ካብ ዝዓቑረልካ። ከምዚ ዝመሰለ እዚ ላውንድሪ ማሽን እዩ ንዓና ድማ። ኣብዚ ኣቲና እንተዘይተነሲሕና፣ እንተዘይቆሪብና እንታይ ይኾነና? ነስተውዕል። ህያባትና ኩሉ ክንህብ ንኽእል ኢና። ኣገልግሎትና ብዙሕ ክንገብር ንኽእል ኢና። ምስኡ ተዘይተላጊብና ግን፣ ምስኡ ተዘይተላጊብና ግን ህይወት የብልናን። ንሱ ከም ርእሲ፣ ንሕና ከም ኣካላት፣ ኣካላት ናይ ክርስቶስ ቤተ መቕደስ ብሕብረት ዘላግበና ኸዓ በዚኣ ተሓጺብና እንተዘይኮይኑ ብኻልእ መላገቢ ዋላ ሓንቲ የብልናን። ስለዚ እዚ ካብዚ ኣልዕልዎ ይብለና ኣሎ እሞ ውሽጥና ንፈትሽዮ። ንሱ ዘይደልዮ ከምቲ ሽዑ ሰደቐኦም፣ ጠዋልኦም፣ ንብረቶም ዝደርበዮ፣ ካብ ህይወተይ ክድርብዮ ዝደለኻ እንታይ ኣሎ? እንካ ደለኻ ግበር፣ ዘይተረኣየኒ እንተልዩ እውን ባዕልኻ ጓሓፎ። ኢድካ ምሃብ ነጻ እያ ተውጽእ። ስለዚ እዚ ካብዚ ኣልዕልዎ ይብለና ኣሎ እሞ እግዚኣብሔር ኣምላኽ ነቲ ዝብለና ሰሚዕና ንሱ ዘይከብረሉ ዘበለ ካብ ህይወትና ክንጉሕፍ ዓይኒ ልቦናና ይኽፈተልና። ስለ ቃሉ እግዚኣብሔር ኣምላኽ ዝተመስገነ ይኹን። ቤተ መቕደስ ኣምላኽ ንስኻትኩም ኢኹም። ቤተ መቕደስ ኣምላኽ ንሕና ኢና። ኣዝዩ ኣዝዩ ክቡር ንኾነ ነገር ህያብ እዩ ተዋሂብና። ኣምላኽሲ ኣባና ክሓድር፣ ኣምላኽሲ ኣብ ውሽጥና እዩ ዘሎ። ነዚ እንድሕር ሰፈር ከሊእናዮ ነብስና ንብድል ኣለና፣ ነብስና ንውፅዕ ኣለና። ስለዚ እግዚኣብሔር ኣምላኽ ክብርን ምስጋናን ንዑ ይኹን። ሰላም መዓልቲ ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ እምነት ቤተልሔም፣ ድምቀት ዮርዳኖስ፣ ድምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ሰላም ኣምላክ ሰላም ከውርደልና፣ ብብዝሒ ምሕረትካ ደምስስ ኣበሳና። ኦ ናይ ሰላም ኣምላክ ሰላም ከውርደልና፣ ብብዝሒ ምሕረትካ ሰላምካ ንኽንደልዮ ንልብና ኣንጽሃዮ። ኦ ጎይታይ ድኹማት ኢና፣ ብመንፈስካ ኣጽንዓና። ኦ ናይ ሰላም ኣምላክ ሰላምካ ኣውርደልና፣ ድምፂ ዛበሳና ድምፂ ሰላም ኣምላኽ ሰላምካ ኣውርደልና ብብዝሒ ምሕረትካ። ድምፂ ዛበሳና ቅድም ዝነበረ መንፈስ ሕጂ እውን ኣባና ይፍሰስ። ሓቢርና ንልምነካ ስምዓና ጎይታ ጽን ኢልካ። ኦ ናይ ሰላም ኣምላኽ ሰላምካ ኣውርደልና ብብዝሒ ምሕረትካ። ድምፂ ዛበሳና ኦ ናይ ሰላም ኣምላኽ ሰላምካ ኣውርደልና ብብዝሒ ምሕረትካ። ድምፂ ዛበሳና ልመናኹም ተሰሚዑ ኣጆኹም ደቀየ ጽንዑ ክትብለና ብሃረርታ ንጽበየካ ጎይታ። ኦ ናይ ሰላም ኣምላኽ ሰላምካ ኣውርደልና ብብዝሒ ምሕረትካ። ድምፂ ዛበሳና ኦ ናይ ሰላም ኣምላኽ ሰላምካ ኣውርደልና ብብዝሒ ምሕረትካ። ድምፂ ዛበሳና ኣምላኽ ምሳና ተዘይነብር ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ኣምላኽ ምሳና እንተዘይነብር ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ይርአይ ጸላኢ ከቢቡ ዙርያና፣ ካብ ኩሉ ሓይሊ ናይ ኣምላኽና። መለኸት ንፍሕዎ ጸላኢ ክዓውር፣ ብእምነት ደው ንበል የሱስ እዩ ዝስዕር። ኣምላኽ ምሳና እንተዘይነብር ተዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ብብዙሕ ብሕድየት ዝከኣሎ ምድሓን፣ ኣምላኽ ምሳና እዩ ዝደፍረና የለን። ብኢዱ መሪሑ ኣብፂሑና ኣብዚ ፍሬና ክርኢ ደልየና ሕጂ። ኣምላኽ ምሳና ተዘይነብር ተዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ሃገር ኣላትና ነባሪት ከተማ፣ ብኽያት ሓዘን ጓሂ ዘይብላ፣ ንጋደል ኣሎና ክሳዕ እንኣትዋ፣ ኣምላኽ ይረዳና ኣብ ግዜ ድኻምና። ኣምላኽ ምሳና ተዘይነብር ተዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ንንፋሕ፣ ናይ እምነትና ቁራዕ ኣብ ርእስና ንድፋሕ። ኣምላኽ ምሳና እንተዘይነብር፣ ተዘይዋግኣልና፣ ሓይሊ ጸላኢና በርቲዑ ኣብ ምድሪ መጥፍኣና። ስለዚ፣ ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ለይቲ ዝደርስ፣ ንድኹም ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንድኹም ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንድኹም ልቢ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንድኹም ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ከም ምቕማጠይ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ፣ ክብርን ምስጋናን ንኣምላኽ ይኹን። ደቅናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስምዓልና። ኣቦና ኣቢ ቀሺ ተስፋማ ቃለ ህይወት የስምዓልና። ነቲ ከነልዕሎ ዝግብኣና፣ ነቲ ካብ ውሽጥና ከነውጽኦ ዝግብኣና ኢና ተማሂርና እሞ፣ ንሕና ዘይንረብሓሉ፣ እግዚኣብሔር ዘይከብረሉ፣ ኣብታ ቤተ መቕደስ ዝኾነት ሰውነትና በዚ ጾም እዚ ኣውጺእና ናብ ንስሓ ናብ ቁርባን ክንቀርብ እግዚኣብሔር ንኹልና ይሓግዘና። ከም ቃሉ ክንነብር እግዚኣብሔር ሓይሊ ይሃበና። ሕራይ፣ ዘርእሰናይ ኢልና ክንፈትሖ ዘርፈድና፣ ሓውናን ወድናን፣ ወዲ ሓፍተን ንኣሕዋትና በዓል ኣለም፣ ቤሩት፣ ከምኡ እውን መብራት፣ ኩሎም ስድራ መጺኦም ኣሎ። ወዲ ሓፍተን እዩ፣ ኣብ ካሊፎርኒያ እዩ ዓሪፉ መንእሰይ እሞ፣ ሰብ ከይደክም ኢለን ኣብዚ መጺአን ኣለዋ እሞ፣ ኣብቲ መወዳእታ፣ ኣብቲ ኣፋፍየት ጽንዓት ሃብኩም ንበለን። ንወድናን ሓውናን እግዚኣብሔር ናይ ነፍሲ ዕረፍቲ ይሃቦ። ብንየቀበሎ፣ ንሕዙናን ድማ እግዚኣብሔር ናይ ጽንዓት መንፈስ ይዓድል። ንዝመጽእ ዘሎ ሰንበት ናይ ኣቦና ቅዱስ እንጦንዮስ 40 እዩ ዕለቱ። በብቤተ ክርስቲያኑ ኣርብዖኦም፣ በብቤተ ክርስቲያኑ ጸሎት ክንገብር ኢና። ንዕለት 3 ሚያዝያ ካብ ሎሚ ሰለስተ ሰሙን ድማ ኩለን ኣብያተ ክርስቲያናት ብሓባር ኣብ ኣትላንታ እንዳ መድሃኔ ኣለም ከብዕልኦ እየን ማለት እዩ። ምኽንያቱ ዕለት 2 መድሃኔ ኣለም ንግደት ስለ ዝኾነ ኣብ ኣትላንታ፣ ሽዑ ንዝኸዱ ድማ ኣብ ከለዉ ሓዲሮም ኩሎም ንዕለት 3 ድማ ኣብ ኣትላንታ ከምዚ ዝገበርናዮ 12ኦም ናይ ሓባር ኣርብዖም ድማ ኣብኡ ክግበር እዩ። እግዚኣብሔር ዘምጽሖ ጸሎት ይቀበለልና። ናይ ኣቦና በረኸት ረድኤት ድማ ይሕደረና። ኩሉ ግዜ ብጸሎትና ድማ ብሓቂ ብቕንዕና ዝመርሕ ኣቦ እግዚኣብሔር ክህበና፣ ዝያዳ ኩሉ ድማ ንሕና ድማ በቶም ትህበና መራሕቲ ተመራሕቲ፣ ነቶም ሓቀኛታት ዝሃብካና ኣቦታት ድማ ሰዓብቲ ክንከውን ኢልና ስለ ነብስና እውን ክንጽሊ ሃበና ዘይኮነስ ንሕና እውን በቲ ዝሃበና ክንምራሕ እግዚኣብሔር ንኹልና ይሓግዘና። እዛ ናይ ቁርባን መደብ ወጽያ ዘላ ጽብቕቲ ኣላ። ቁሩብ ሽምግል ዝበሉ ካብ ኣቦታት ይኹን ካብ ኣዴታት ድሕሪት ከይዶም ማይ ከምጽኡ ዘይክእሉ እንድሕር ኮይኖም ግን በዚ ዘለኽን ንኣሽቱ በዚ ዘለኹም እውን መናእሰይ ነቶም ዕብይ ዝበሉ ዘይክእሉ ኣብታ ቦታኦም ከተምጽሎም ትኽእሉ ኢኹም። እቶም እንኽእል ግን ናይ ብሓቂ ጽቕጥቅጥ ዘይብላ ይሰልጠና እውን ኣሎ። እቲ ኣጋባብ እውን ንሱ እዩ እሞ ከም ኣገርና ንቐጽላ። ነቶም ዘመርሑና ዘለዉ ኣገልገልቲ ኣሕዋት ኣሓት ድማ ንስምዓዮም። እግዚኣብሔር ምስ ኩልና ይኹን። ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ሰላም ሰላም፣ ከመይ ኢልካ ሓዲርካ? ሓንደ ቀኒኻ? ቦንኲሰ። ከመይ ሓዲርኩም? መጀመርያስ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ሓዲርኩም? ክጋገ ከለኹ እዛ ኢድካ ወጥ ኣብለለይ። ኦኬ፣ ናብዛ ሰዓት እዚኣ ብሰላም ዘብጽሓና ኣምላኽ ዝተመስገነ ይኹን። ነቦና ናይስ ሃት እየ ዝብሎም ነይረ ማለት እዩ። ጽቡቕ ቆብዕ ገይሮም። ካብ ምሉእ ዓለም ነዚ ቤተ ክርስቲያን በረኸት ትካፈሉ ዘለኹም ናይ ኣብዚ ዘሎ ምሉእ ህዝቢ ሰላምታ ይብጻሕኩም። ሎሚ ኣርባዕተ ሓበሬታታት ኣለዋኒ። እታ ናይ ቀዳመይቲ ሓበሬታ፣ ዝሓለፈ ሰሙን ብዛዕባ ሳንዱቕ እንዲና፣ ሳንዱቕ ሳጹን ተዛሪብና። ሎሚ እውን ሳንዱቕ ሳጹን ክንዛረብ ኢና ማለት እዩ። ሕጂ ርኢኹም እንተ ደኣ ኾንኩም ኣብዚ ቤተ ክርስቲያን ክልተ ሳንዱቕ በዚ፣ ክልተ ሳንዱቕ በቲ ኣለዋ። ሕጂ እቶም ነዚ ሳጹን ዝሰርሑ የሕዋትና መንደቕ ክባላሾ ሰብ ተዓንቂፉ ክወድቕ ስለ ዝኽእል በጃኻትኩም መቖምያ ናብ ቦትኡ ይመለስ ይብሉ ኣለዉ። ግን እሳቶም ዝበሉኒ ንገሮም ኢኻ በሎም ኢሎም እሞ፣ ስለዚ ኖ፣ ኣብዚ ዘሎ ህዝቢ ብምሉእ ለባም ስለ ዝኾነሲ፣ ምሕባር ጥራሕ እዩ ዘድሊ ብዝብል ማለት እዩ። እቲ ካልኣይ ሓበሬታ፣ ማሕበር ተስፋ ዝመጽእ ዘሎ ሰንበት ድሕሪ ቅዳሴ ኣኼባ ኣሎ ኢለን ኣለዋ። ሳልሳይ፣ ናይዛ ሓድሽ ተቋቒማ ዘላ ኣገልግሎት ሓበሬታን ኣስተምህሮ ኮሚቴ፣ ኢንፎርሜሽን ሰርቪስ ኮሚቴ፣ ሓውና ኣቶ ሃይለን ወይዘሮ ሳባን መረዳእታ ክህቡና እዮም። ሕጂ ተጣራጢረ፣ ወይዘሮ ድየ ክብላ ወይስ ሳባ ጥራሕ እየ ክብላ ሓሲበ ነይረ። ካልኣይ ዘላትኒ ሓበሬታ ብዛዕባ ዓንዲ ሕግና፣ ዓንቀጽ 10ን 22ን ዝምልከት እዩ። እቲ ዓንቀጽ 10 እንታይ ዝብል? ዓመታዊ ጉባኤ ኣብ ዓመት ሓንሳእ ኣብ ወርሒ የካቲት ይካየድ ይብል። እቲ ናይ ኢንግሊሽ ትራንስሌሽን እንታይ ዝብል? "The annual meeting shall be held once a year within the first quarter" እዩ ዝብል። ሕጂ ከምኡ ማለት ያው ካብ ጥሪ ክሳብ መጋቢት መጨረሽታ ማለት እንድዩ። ሕጂ ከምቲ ዝርእይዎ ዘለኹም ሎሚ 13 እዩ። መጋቢት ንኽውዳእ እንሆ 18 መዓልቲ ተሪፉ ኣሎ። ካልኣይ እቲ ዓንቀጽ 22 እንታይ ዝብል? ካልኦት ነጻ ደገ ተቖጻጸርቲ መጺኦም ድማ ንንብረት ቤተ ክርስቲያን ኣብ 2 ዓመት ምቁጽጻር የካይዱ እዩ ዝብል። ያው እቲ ናይ ኢንግሊሽ ትራንስሌሽን ብዙሕ ፍልልይ የብሉን። "An independent external financial statement review shall be performed every 2 years" እዩ ዝብል። ሕጂ ስጋዕ 1219 ዘሎ ናይ ተዘገይሩ እዩ። ሕጂ ናይ 1220 ናይ 1221 ኦዲት ይግበር ኣሎ። እቲ ሪዛልት ገና ኣይመጸልናን ኣሎ። እቲ ሓውና ብርሃነ ማለት ብርሃነ ቀጢን እቲ ዝተሓተቶ ዶኪመንት ወረቐት በብመዓልቱ ይህብ ኣሎ። ዝሓለፈ ሰሙንሲ ሓንቲ ሓብትና ምስ ዶክተር ሰረቐ ጉዳይ ነይርዋ ኮይኑሲ፣ ኪዲ ንብርሃነ ዛርብዮ ኢልዋ። ሕጂ ኣና እዩ እቲ ብርሃነ፣ እቲ ረጒድ ድዩ ወይስ እቲ ቀጢን እያ ኢላ። ሕጂ ስማዕ፣ እዛ ሰበይቲ እዚኣ ከምዚኣ ኢላትካ ኢሉኒ። ዋይ፣ እሞ ሓቂ እንድያ ተዛሪባ ደኣ። ንዓይሲ እቲ ብርሃነ ጨጉሪ ጻዕዳ ዘለዎ ዶ ወይ እቲ ብርሃነ ጨጉሪ ዘይብሉ እንተዝኸውን ምሓሸ ነይሩ። ኤኒወይ፣ እንታይ እየ ክብል፣ ብተኻእለ መጠን ሪማይንደር ናብ ኩላህና፣ በብገዛና እቲ ናይ 221 ተወንዘፈ ናይ ወርሓዊ እንተ ደኣ ኣልዩ ኮይኑ፣ በጃኻትኩም ክፈሉ ማለት እዩ። ካብኡ ኣቦይ ቀሺ ተዛሪቦም ክኾኑ ይኽእል። ናይ ኣዴታት ምህለላ ዝመጽእ ዘሎ ሰሙን ማርች 19 ክኸውን እዩ። እዚ ዘለኒ እዚ እዩ። ኣቶ ሃይለ፣ ወይዘሮ ሳባ፣ ንዑሞ ተዛረቡ። ክትመልኦ እያ። ጉድ ፈሊሑ ሎሚ። ኤኒወይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ሽም እግዚኣብሔር ተመስገነ ይኹን። ናብዚ ዘብጽሐና ሎሚ፣ ኣብቲ ናይ ቀደም ቸርሲ ልምዲ ነይርኒ፣ ኣብዚኣ ግን ሎሚኣ ብዝኾነ ሓውና ኣቶ ሃይለ ኣሎ ምሳል፣ ምንም ሽግር ኣይህልውን፣ ኣምላኽ ብዓብዮ ኣሎ። ኣቶ ብርሃነ ከ ኣሎ። ኣቶ ብርሃነ፣ ኣቶ ብርሃነ። እወ፣ ሎምሲ ኣብዚ ክመጽእ ከለኹ፣ ክሓስብ ከለኹሲ፣ ብዙሕ ነገር ኣብ ሓንጎለይ ነይሩ። ግን ካብቲ ሓደ ንነብሰይ ተዓዘብክዎ፣ ኮፍ ኢልካ ኣብኡ ክትረኣየ ከለኻን ክትዛረብ ከለኻን እንታይ ከም ዘይኮነ ክትብልን ኣብኡ ምስ መጻእኻ ሽግር እዩ። ሲያዩት ያምር፣ ይዞት ያደናግር ይብሉ ኣምሓርኛ። እንታይ ክብል ደልየ፣ ቅድሚ ሕጂ ናይ ክፍሊ ሓበሬታን ክፍሊ ምኽርን ትብል ኣቶ ሃይለ የውፅእዋ እታ ሽም፣ ምኽንያቱ ንዓይ ሸጊራትኒ። ኢንፎርሜሽን ኤንድ ፋሲሊቴተር ከዓ ኮይና ንሕና ክልቴና ጥራሕ ክነካይዶ ከይኮነ፣ ሙሉእ ቤተክርስትያን ኩሉ ሰብ ዝሳተፈሉ ኮይኑ፣ ሓደ ነገርሲ ሓገዝ ንገብረሉ ኢልና ናይ ሎሚ 4 ዓመት ይኸውን። ኣቶ ሃይለ ኣብ ናይ ሰበኻ ጉባኤ ከሎ፣ ኣነ ከዓ ኣብ ናይ እንታይ ዝበሃል ኣማኸርቲ ሽማግሌ ኣድቫይዘሪ፣ ምስ በዓል ኣቶ ተኸስተ፣ ምስ ብዙሓት ካልኦት ኣሕዋትና ኮይና፣ እንታይ ይሓይሽ፣ እዚ ሓድሽ ቸርች ከመይ ጌርና ኢና ኦርጋናይዝ ንገብሮ ብዝብል ብዙሕ ንገብር ነርና። ካብኡ ሓደ ሓገዝ ከመይ ኢና ንህዝብና ክንህብ ንኽእል ትብል ነይራ። ኣቶ ሃይለ ካብ 30 ዓመት ንላዕሊ ኣብ ናይ ሶሻል ሰርቪስ ኣብ ኣርሊንግተን ኮይኑ ዘገልገለን ኣብ ሱዳንን ብዙሕ ተመክሮ ዘለዎ ስለ ዝኾነ፣ ኣነ ከዓ ኣብ ጥቕኡ ኮይነ ከዓ እቲ ፋሲሊቴት ምግባር ዝተፈላለየ ነገር ንህዝብና ዝጠቅም እንታይ ክንገብር፣ ካብ ደገ ዝመፅእ ኮነ ካብ ውሽጢ ብዙሕ ኣሕዋት ኣለውና። To your surprise ብጣዕሚ እዩ ዝገርመና። ሓደ ሃብቲ ናይ ቤተክርስትያንና ዘሎ እቲ ፍቕርና፣ እቲ ኣገልግሎት ዝህብ ከዓ ብሕቡእ ዝህብ፣ ኣብ ቅድሚት ተራእዩ ዝህብ በብዓይነቱ እዩ ዘሎ። እቲ ቤተክርስትያን ከዓ እዚ ትርእይዎ፣ መጀመርያ ኣነ I could not help it፣ ቁሩብ ኣብ ኣግሊ ክወስድ እየ። ኣብቲ መጀመርያ ናይ 30 ዓመት ገና ቆልዑት ክንወልድ ከለና ዝነበረ እታ ቦታ ካብዚኣ ናብቲኣ ተኾይና እያ። እዚ ትርእይዎ ዝጸበቐ መጋረጃን ታሽሙ ዘሎ ኣሕዋት ኪዳነ፣ ሓውና የለን ሕጂ፣ በዓል ኪዳነ፣ በዓል ሃብቶም ከይዶም ኣጋጢሞም፣ ንሕና ከዓ ብጸግዒ ኮይና ንጽበ ነርና ማለት እዩ። እዚ ኣብ ኣለሰን ከለና ንምንታይ እየ ዘምጽአዮ? ኣምላኽሲ ምኽንያት ይህልዎ እዩ ነዚ ዝሃበና እምበሪ፣ ስቕ ኢሉ ኣይኮነን። ሕጂ እንታይ ገይረ ሪኦ? ካብቲ ናብዚ ብዙሓት ሰባት ከዓ ሕጂ ዘይንሪኦም፣ ግን እዛ ቤተክርስትያን ተቢላ ዘላ ብዘለውን ብዘየለውን፣ ቀስ ብቐስ እቲ ሓደ ናብቲ ሓደ እንዳሕለፈ፣ ሕጂ ከዓ ንሕና ከዓ ናብ ደቅና ክንሕልፍ ኣምላኽ ይሓግዘና። ደቅና ክመፁ፣ እዞም ኣብ ስራሕ ዘለዉ፣ ጠፊኦም ዘለዉ ክንእክቦም ካብቲ ሓደ መደብ እዩ። ሕጂ ብድሕሪኡ ከዓ እዚ ናይ 2020 ኮሮና ቅድሚ ምምፅኡ፣ ምስ ኣሕዋት፣ ነዘን ኣሕዋት ኣብዚ ዘገልግላ ካብ ለይቲ መፂአን ኮፍ ዘብላ፣ መዛምርና፣ እቲኦም ሕክምና ኢሎም ንዓና ህይወትና ክንድሕን ኢሎም ብጥዕና እዛ ኮታ ብሙሉእ ቤተክርስትያን ሲ ኣገልጋላይ እዩ ናትና። እሱ እዩ እቲ ሃብትና፣ እቲ ፍቕርና። ሕጂ ከዓ እንታይ ኣበይ ኢና ክንከይድ እሞ? ኣምላኽ ሲ እዛ ቤተክርስትያን ይሂብና፣ ዕዳ ኣለና ሞርጌጅ። ግን ኣነ ከም ዝረኣየኒ ካብቲ ሞርጌጅ ንላዕሊ ዕዳ ኣለና። እቲ ዕዳ ከዓ ካባና ሓሊፍናስ ንኻልእ ኢልና ንሕግዘሉ ክህሉ ተስፋ ገብር። እሱ ከዓ ሎሚ ሒዝናዮ መፂና ዘለና ብእንግሊሽ እቲ ኢንፎርሜሽን፣ ሓበሬታ ብገንዘብ ዘይግዛእ ነገር እዩ። ኣብዚ ጠጠው ኢልና ክንብል ከለና ኣነ ክእለት ኣለኒ ክብለኩም ኣይክእልን፣ ድሌት ግን ኣለኒ ናይ ምሕጋዝ። ምሳኹም ኮይነ ክሕግዝ ነቶም ኣብ ደገ ዘለዉ ክንደይ ፈተና ኣሎ፣ ስራ ዘይብሎም ደቆም ኣብ ሽግር ዘለዉ፣ ምግቢ ክሳብ ምግቢ ዝሽገሩ ኣለዉ። ግን ሰኣን ከይድካ ምሕታት እቲ ናትና እንታይ ሽሙ ከዓ ሒዝናዮ ምዝራብ ንሓፍር ኢና። ኩርዓት እውን ንህልወና ክኸውን እዩ። ግን ንቕድሚት ክንመጽእ፣ እዚ ከዓ ንምንታይ ዝብለኩም፣ ጽቡቕ ወረ ሒዝና ኢና መጺእና። ኣቶ ሃይለ ናብቲ ሶሻል ሰርቪስ ክህቦ እየ፣ ግን ቅድሚኣ እዚኣ ሓበሬታ ክህበኩም። ባቦይ መሪጌታ ገይሩ፣ ብሰበኻ ገይሩ፣ ከም ገለ ገይሩ ኣብ ኢድና ወዲቑ። 2 ሰሙን እታ ኣናውንስመንት ምስ ተዋህበት ማለት እዩ። እሱ ከዓ ፉድ ባንክ ናይ ምግቢ ሕጂ ኣብዚ ኣኪብና ምሽ ሂብና ነርና። ኣብ ኣሕዋትና በዓል ኣበባን ህይወትን ኦርጋናይዝ ገይረንኦ። ካልኣይ ከዓ ዊዝን ማሕበር ተስፋ ከዓ ናይ እንታይ ሽሙ ረድኤት ዝብል ከዓ ሓሙሽተ ሰባት ጌርና ነርና። ወይዘሮ ስመረት ዘላቶ፣ ኣዲስ፣ ህይወት ወርቁ and ኣይናለም and myself ዘለናዮ ከዓ ከምኡ ኢልና ነዚ ውመን ሼልተር ዝተባህለ ብኡ ምኽንያት እዩ። ሕጂ እንታይ ኢና ክንገብር ኢልና ክንዘራረብ ከለና እምበኣር ከመይ ጌርና ቅርፂ ክነውፀሉ እንዳበልና ከለና እዛ ዕድል ትመፅእ። እቲ ገዛ ሂብና ከርተት ኢልና ቤተክርስትያን ኣብ መጨረሻ ፅቡቕ ሂብና። ካልእ ከ እንታይ ሂብና? ማና ሂብና። እታ ማና ኸ ሽማ ናይታ ኦርጋናይዜሽን ማና ፉድ ሴንተር እያ ትበሃል። እዚ ኸዓ መና ናይ ሓበሻ ኣይኮነን። እቲ መና ናይ ካልኦት ዓሌት እዮም። እታ ዘዛረብናያ ሰበይቲ is from Cameroon። እንታይ ኢላ? ኢትዮጵያውያን 2 ዓመት ይኸውን ካብ 2020 ጀሚሮ ሓገዝ ይረኽቡ ኣለዉ። እቲ ሓገዝ ከዓ ፉድ ቫውቸር እዩ። እቲ ፉድ ቫውቸር ከመይ እዩ ዝሰርሕ? እዚ ኤርትራውያን ሲ ዘይመፅሉ ምኽንያት እንታይ እዩ? እቲ ምግቢ ድዮም ደልዮም? ኢትዮጵያውያን ዘይመፅኡ ንምንታይ ኢሎም? ኢትዮጵያውያን ቅድም ኢሎም ከይዶም ኣብቲ ቫውቸር እንጀራ፣ ሽሮ፣ በርበረ ገለ ኢሉ ይፅሓፍ እሞ ካብቲ ፉድ ባንክ ዝተፈለየ እዩ ንዕኡ ክህቡ ተዳልዮም ኣለዉ ንኤርትራውያን ኢሎም። ስለዚ እሱ ዓብዪ ጸጋ እዩ ንዓና። ግን ካባኹም ሓገዝ ንደልዮ፣ ሓገዝ ዝደልዩ ሰባት ኢንከሬጅ ግበርዎም። ሽሞም ክንዕቅቦ ኢና፣ ሰብ ከም ዘይፈልጦ። እስኻትኩም እውን ክተቕርቡልና ከለኹም ንኻልኦት ኣይትንገሩ፣ ግን ተሓባቢርናስ ኣብ ሓደ ቦታ ክንመጽእ ኢና። ሕጂ ዘረባ ይኣኽለኒ ናተይ። ኣቶ ሃይለ፣ ከም ዝበልኩኹም ናይ 30 ዓመትን ንላዕሊ ኣብ ሱዳን፣ ኣብዚ ኸዓ ኣርሊንግተን ካውንቲ ን30 ዓመት ሶሻል ሰርቪስ ዘበሉ እዮም። ቤተክርስትያንና ቁሩብ ክርዳእ ዝኽእል ሶሻል ሰርቪስ ኣይኮንናን ንሕና ንገብር፣ ሓበሬታ ኢና። ኣብኣ ክገልጸልኩም ደሊ። Thank you, thank you ሳባ። ከመይ ውዒልኩም? ከመይ ኣርፊድኩም? እግዚኣብሔር ኣምላክና ዝተመስገነ ይኹን። እሞ ከምዚ ሳባ ሓብተይ ክትብሎ ዝጸንሐት፣ ሓሳብ ሕጂ ኣይኮነን ተሓሲቡ ወይ ተዘራሪብናሉ፣ ነዊሕ ገይሩ እዩ። ምስ ዝምልከቶም ካልኦት እውን ንዘራረብ ኢና። እንታይ እዩ፣ ኣብዚ ዓለም እዚ ንሕና ሓደስቲ ኢና። ሓደስቲ ስለ ዝኾንና ዘድልየና፣ እቲ ቀንዲ ዘድልየና ሓበሬታ እዩ። ሓበሬታ ኩሉ ግዜ ክህሉ ኣለዎ እሞ እቲ ተበግሶ ሲ ናይ ነዊሕ ተበግሶ እዩ። ግን ስለምንታይ ደኣ ደንጒኹም ንዝብል፣ እቲ ምግዛእ ናይ ቤተ ክርስቲያንን ምሻጥ ናይ ቤተ ክርስቲያንን ኣርኪቡ፣ እቲ ሰበኻ ጉባኤ ኸዓ እንታይ ሽሙ ኮይኑ ነይሩ? ቢዚ ነይሮም ማለት እዩ። ብድሕሪኡ ኸዓ እቲ ኮንስትራክሽን መጺኡ። እቲ ኮንስትራክሽን ከዓ ከመይ ከም ዝነበረ ንኹልና ግሁድ እዩ። ኣብ ካልእ ክስታይ ክትገብር ኣይትኽእልን። ድሕሪ እቲ ኮንስትራክሽን ከዓ ደሓና የእቶ ኮቪድ-19 መጺኡ ማለት እዩ። ቤተ ክርስቲያንና እውን ክሳብ ዘይንመጸሉ ምኽንያታት ተቋጺሩ እሞ፣ ስለምንታይ ደኣ ደንጒኹም ንዝብል እየ ቁሩብ ክስታይ ዝህብ ዘለኹ። ሕጂ ግን እዋኑ ዝኣኸለ ይመስል፣ ክንጅምሮ ንብገስ ኣለና ማለት እዩ። እንታይ እዩ ተገዳስነቱ? ኣገዳስነት ደኣ እሞ እንታይ ከ ዘይኮነ፣ ሓበሬታ ምርካብሲ ዓብዪ ነገር እዩ። ትምህርቲ፣ ካልእ ትሬኒንግ ምውሳድ ጽቡቕ እንድዩ፣ ግን ከዓ ሓበሬታ ክህልወካ፣ ብኹሉ ነገር ሙሉእ ሓበሬታ ክህልወካ እቲ ዝበለጸ ነገር እዩ። እወ፣ ሓበሬታን ምኽርን ኢና ንብሎ ዘለና። ሓበሬታ እንተሂብካ፣ ምኽሪ እንተሂብካ፣ እቲ ሰብ ይፈልጥ ኣሎ ማለት እዩ። ኣብዚ ሃገር እዚ፣ ኣብ ዩናይትድ ስቴትስ ሓደስቲ ኢና። ካብ ሓድሽ ዓለም፣ ካብ ካልእ ዓለም፣ ካብ ካልእ ባህሊ፣ ካብ ካልእ ልምዲ፣ ኣብዚ ሓድሽ ዓለም ኢና ዘለና። እዚ ሓድሽ ዓለም ንዓና ንኹልና ሓድሽ እዩ። ብደንብ እንተዘይቀሪብናዮ እንጥቀመሉ ነገር ክውሕድ እዩ ማለት እዩ። ስለዚ ኣድላይነት ናይ ሓበሬታን ምኽርን ዝለዓለ ምዃኑ ኣብዚ ክትንክፍ ይደሊ። እቲ ዕላማ እንታይ እዩ? እቲ ዕላማ እንታይ እዩ? ኣነን ሳባን ክንጅምሮ እዩ። ዝኽእለትካ ኢኻ ትገብር። ዘዝኽእለትና ኣሎና። ስለዚ እታ ዝኽእለትና ምስ ገበርና እቲ ህዝቢ እቲ ሓበሬታ ይረክብ ማለት እዩ። ሕጂ እንታይ እዩ ኸዓ እሱ እቲ መንግስቲ፣ ኣብዛ ዓዲ፣ ኣብዛ ዓለም ዘሎ መንግስቲ ሲ ዝህቦ ሓገዛት ኣሎ። ንሕና ህዝቢ ኢና። እቶም ተዋሳእቲ ሕጂ ህዝብን መንግስትን እዩ። መንግስቲ ክንብል ከለና ኣብዛ ዓለም እዚ እቲ ዓብዪ መንግስቲ ኣሎ፣ ማእከላይ ኣሎ፣ ዝነኣሰ ኸዓ ኣሎ። USA ክበሃል ከሎ ሲ ፈደራል ገቨርንመንት ኢና ንብል ዘለና። ሓደ ዓብዪ መንግስቲ እዩ። ስቴትስ ኣለዋ። እቲ ስቴት ከዓ መንግስቲ እዩ፣ ርእሱ ዝኸኣለ። ካውንቲ ኣለዋ። እተን ካውንቲ ከዓ ንኣሽቱ መንግስቲ እየን። ናይ ገዛእ ርእሰን መንግስቲ ኣለወን። ካልእ እውን ሲቲ ዝበሃል ኣሎ፣ ገለገለ ቦታ ኣሌክዛንድሪያ ሲቲ እዩ ዝበሃል። ስለዚ እዘን መንግስታት እዚአን ስርዓት ኣለወን፣ ኣገባብ ኣለወን፣ ሓገዛት ኣሎ። እዚ ዘይበሃል ሓገዝ ኣሎ፣ ካብቲ ዝለዓለ ክሳብ እቲ ዝተሓተ። ሕጂ እንታይ እዩ ተሪፉ ዘሎ? ከመይ ጌርካ ኢኻ ትቐርቦ? ከመይ ጌርካ ኢኻ ክትጥቀመሉ እትኽእል? ሓበሬታ እንድሕር ዘይብልካ፣ ኣሎ ስለ ዝበሉኻ ትጥቀመሉ ማለት ኣይኮነን። እቲ ኣገባብ ክትፈልጥ ኣለካ ማለት እዩ። እቲ ዕላማ ሕጂ እዚ ንምፍላጥ እዩ። እቶም ክልተ ተዋሳእቲ ሲ እቲ መንግስትን ህዝብን። እቲ መንግስቲ ኣይኮነን ኣገዲሱና ዘሎ ሕጂ፣ እቲ ህዝቢ እዩ። ካብቲ መንግስቲ ዝወፅእ ዝወሃብ ሓገዝ ሲ እቲ ህዝቢ ብኸመይ ኣገባብ ይረኽቦ? ብኸመይ ኣገባብ ከ ይቐርቦ? እዚ እቲ ሓበሬታን ምኽርን ንብሎ ዘለና ዓብዪ ነገር ክመስል ይኽእል እዩ። ቀሊል ይመስል፣ ግን ከዓ ወሳኒ ንኽንረኽቦ፣ ነቲ ዝሕተት ዘሎ ንኽንረኽቦ ሲ ወሳኒ ይኸውን ማለት እዩ። እዚ ሓበሬታ እዚ ሕጂ ከምቲ ዝበልክዎ ንሕና ክንጅምሮ ኢና። ኣነ እታ ዝኽእለተይ ክገብር እየ። ብተረፈ ከዓ ኩልና ማለት እዩ። ኩልና ሲ ኣለና፣ ኣፍልጦ ኣለና። ዝገርመኩም ነገር እቶም ብኡ ዝሓለፍና ሰባት እቶም ዝበለጽና ሓበሬታ እንህብ ሰባት ኢና። ሃውሲን ዝበሃል ሴክሽን 8 ሃውሲን ግራንት ዝበሃል ኣሎ፣ ናይ ገዛውቲ ሓገዝ። ሕጂ ኣነ ቁሩብ እፈልጥ ይኸውን፣ ሓደ እውን ቁሩብ እፈልጥ ይኸውን። መን ግን ዝያዳ ይፈልጥ? እቲ ብኣ ዝሓለፈ ዝያዳ ይፈልጥ። ስለዚ እንተ ሓቲትካስ ትፈልጥ ኢኻ። ስለዚ ጽቡቕ ሓበሬታ ሒዝካ ምቕራብ ዝመስልዎ ነገር የለን። እዚ ሓበሬታ እዚ ንመን ይረብሕ? ንዝረብሖስ ግዲ ነቲ ዘድልዮ የርብሕ፣ ንመን ከ ዘየርብሕ? ኩልና ኣይንረብሕን? ኣጋይሽ እንዳተቐበልና ንኸይድ ኣለና። ኩሉ ግዜ ኣጋይሽ ነምጽእ ኣለና። ፋሚሊ ሪዩኒየን ዝበሃል ኣሎ፣ ሬፊጂ ስታታስ፣ ፖለቲካል ኣሳይል ንመጽእ ኢና ዘለና፣ ንበዝሕ ኢና ዘለና። እሞ እዞም ዝመጹ ሰባት ሓበሬታ ኣለዎም ድዩ? የብሎምን። ኩልና እንተተለዋዊጥናሉ ነቲ ሓሳባት ግን ኩልና እታ ጉዳይ ንፈልጣ ኣለና። ኣጋይሽና ከዓ ኣይክዳናገሩን እዮም ማለት እዩ። ብቐሊል መጀመርያ ነገር ሕጂ ዘለና ኩልና በጋባብ ዶ ንጥቀመሉ ኣለና? የለናን ክንኮን ንኽእል ኢና። ፍሉጥ እዩ። ሕጂ ንጥቀም፣ ነጋይሽና ንዝመፁ እውን ንጠቅም። ስለዚ በዚ ኣገባብ እዚ ፅቡቕ ክስታይ ይህልወና ማለት እዩ። እቲ ስም እንታይ ክትብልዎ ኢኹም ንዝብል፣ እቲ ትብሎ እንዳኣልካ እቲ ስም ትህቦ። ሓበሬታ ንብል ኣለና። ሓበሬታ፣ ምኽሪ ንብል ኣለና። እንታይ ምኽሪ? ነቲ ህዝቢ ምኽሪ ክንህብ። ስለዚ እቲ ስም ናይዚ ንሓስቦ ዘለና እንታይ እዩ? ክፍሊ ሓበሬታን ምኽርን። እዚ ኣይንዓብን ማለት ኣይኮነን። ካልእ ስም ክንህቦ ንኽእል ኢና። ካልእ ሕክምና ብዝምልከት፣ ሪል ስቴት ብዝምልከት፣ ካልእ ካልእ ናይ ኢሚግሬሽን ብዝምልከት እውን ኮ ኣሎ። ስለዚ ኣግፊሕካ ክግበር ይከኣል እዩ። ንመጀመሪ ግን፣ ብኸምኡ ክንሰምዮ፣ ዝሓሸ መሲሉ ተራእዩና ኣሎ። እቲ ምሕደራ ኸ በየናይ ኣገባብ እዩ? እዚ ቤተ ክርስቲያንና ብሕጊ እዩ ዝኸይድ፣ ብሰበኻ ጉባኤ እዩ ዝኸይድ። ንሕና ኣብ ትሕቲ ሰበኻ ጉባኤ ኢና ማለት እዩ። ዘፍቀዱልና ቦታ እንተሂቦምና ክንወስድ ኢና፣ ተዛረቡ ተኢሎምና ክንዛረብ ኢና። ቶታሊ ኣብ ትሕቲ ሰበኻ ጉባኤ ዝኸይድ ማሕበር፣ ንእሽቶ ማሕበር እዩ፣ ማሕበር እዩ ማለት እዩ። ስለዚ ሰበኻ ጉባኤ ተማእከለ፣ ብሰበኻ ጉባኤ ተማእከለ እዩ ማለት እዩ። እቲ ኣገባብ ከ ብኸመይ ኣገባብ ኢና ክንገብሮ ንኽእል? ብእኩብ ብኸምዚ ደረጃ ወይ ከዓ ብውልቀ ሰብ ሰለፎና ክንህብ ኢና። ውልቀ ሰባት ኣነ ከምዚ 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 ዝበልኩ እየ፣ ከምዚ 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 ሓገዝ ይደሊ እንተኢለና ከዓ ስልክና ወሲድኩም ደውሉልና። ኣብዚ ሰንበት ሰንበት ኣለና። ካልእ ግዜ እውን ብቆፀራ ክንራኸብ ንኽእል ኢና። እቲ ሓበሬታ ግን ብእኩብ ተተዋህበ ይሓይሽ ይመስለኒ። ናይ ውልቀ ሰብ ጉዳይ እንተኾይኑ ግን ብስልክና ብኣካል ክንተሓባበር ድልዋት ኣለና ማለት እዩ። ኣብነት ሕጂ ኣነ ክዛረብ እንተኾይነ ናይ ሶሻል ሰርቪስ ኣብ ኣርሊንግተን እየ ሰሪሐ፣ ኣብ ኣርሊንግተን እየ ዝነብር፣ ብዛዕባ ኣርሊንግተን እየ ዝዛረብ። ግን ከምቲ ዝበልናዮ ቅድም ፈደራል፣ ስቴት፣ ካውንቲ፣ ሲቲ ዝፈላለ ነገር ኣይኮነን። ኣብ ሳንዲያጎ ዘላ ካውንቲ ሲ ካብ ኣርሊንግተን ትፍለ እያ ማለት ኣይኮነን። ሓደ ሃገር ሓደ መንግስቲ እዩ። ተገባብ ሓደ እዩ። ኣስማት ይቕየር እዩ። ሃውሲንግ ግራንት ኣብዚ እንተኢሎሞ ኣብ ኣርሊንግተን ኣብ ሳንዲያጎ ካልእ ክብልዎ ይኽእሉ እዮም። ግዜ ዶ ይወስድ ኣለኹ? ደው ክተብሉኒ ትኽእሉ ኢኹም። እወ፣ ወዲአ ቀሪበ። ስለዚ እቲ ብዛዕባ ኣርሊንግተን እንተተዛሪበ ሲ እቲ ሲስተም ሓደ ስለ ዝኾነ፣ ብዙሕ ክስታይ ዝገብር ነገር ኣይኮነን። ንኣብነት እዚ ሰክሽን 8 ዝበሃል ቮልቸር ኣሎ፣ ወረቐት ኣሎ ዝወሃብ፣ ሰርቲፊኬት ኣሎ። ኣብዚኣ እንተተዋሂባትካ ሲያትል ከይድካ እታ ወረቐት ምሃብ ጥራሕ እያ፣ እታ ገዛ ትወሃበካ። ስለዚ ዝፈላለ ነገር ኣይኮነን ማለት እዩ። እምበር ኣነ ዘይፈልጦ ናይ ሳንዲያጎ ኢለ ክዛረብ ስለ ዘይክእል ናይ ኣርሊንግተን ካውንቲ መሰረት ገይረ እየ ክዛረብ ከለኹ ማለት እዩ። ስለዚ ንብገስ ኣለና እሞ ምትሕብባርኩም ሓገዝኩም ኣይፈለየና። ዝተባረኸ ዝተቐደሰ ሰንበት ይግበረልና። ይቐንየለይ። ሕጂ ቁሩብ ነቒሐ ማለት እዩ። እቲ ፍርሒ ገለ ዝሕል ኢሉ፣ እንታይ እዩ ኮይኑ፣ ቅድሚ ሕጂ ሲ፣ ኣቶ ብርሃነ መፂኦም፣ ኣብ ገዛ ክነዕልል ከለና፣ እንታይ ደኣ ሎሚ ምስታ 100 ቅርሺ ሓደ ቅርሺ ጌርካያ ኢለ፣ እንታይ ክገብር ኢልኪ ኢኺ? 600 ዓይኒ ይርእኒ ኢለኒ። ኣነ ኸዓ ዋላ እቲ ሒሳብ ጠፊእኒ። 600 ሰብ ነይሩ ደኣ ኢለ፣ ለካ ከክልተ ዓይኒ እዩ ዘለዎ። ሕጂ ሎሚ 8,000 ገለ ከይገብረኩም። ብዝኾነ እቲ ፕሮግራም ተሰሪዑ ኣሎ። እሳ ክገልጸልኩም። እዚ ፕሮግራም ንገብሮ ሕጂ ኸዓ ናይ ቀደም ዝነበረ ከም ዝኾነ ክትርድኡ ንደሊ። እዛ ሕምባሻ፣ ጸላም ሕምባሻ ሕጂ ንበልዓ፣ ዶክተር ሳራ መጺኣ ቅድሚ ሕጂ ምሂራ ስለ ዝነበረት፣ እቲ ጥቕሙ ናይ ጻዕዳን ናይ ጸሊምን ባኒ ስለ ዝነገረትና እያ። ናይ ሎሚ 15 ዓመት ይኸውን። ብኡ ምኽንያት እያ ዘላ። ከምኡታት ከዓ ካልኦት ክእለት ዘለኩም ክትውከሱና፣ ፕሮግራም ጌርና ክነቕርቦ ኢና። ብሕጂ ግን ብጣዕሚ ዘሕጉስ እንተኣሽሙ ዘለና። ብመጀመርያ ፕሮግራም ኣቶ ሃይለ፣ ብዛዕባ እቲ ዱስ ኤንድ ዶንት እንታይ ክትገብሩ ኣለኩም፣ እቲ ፎርም እዚ ክትመልኡ ከለኹም፣ ከምኡታት ምኽሪ ክህብ ኣብ ኤፕሪል ክንገብሮ ኢና። ኣብ ሜ ከዓ ዶክተር ማህተመ ዝበሃል ሓውና ኣብዚ ከሎ ከይፈለጥና ሳይኪያትሪስት ኣለና ኣብዚ ውሽጢ። እሱ ከዓ ንደቅና ዝኸውን ኣብ ሜ ኢለኒ ኣሎ፣ ቃል ኣትዩለይ ኣሎ። ኣብ ሜ፣ ብዛዕባ ADHD ይኹን ብዛዕባ ናይ ሜንታል ሄልዝ ይኹን ትምህርቲ ክህበና እዩ። ክሳብ ሽዑ ብሰላም የብፅሐና። ሳልሰይቲ ከዓ ሓንቲ ሓፍትና ምሕረት ኣንደ መስቀል ትበሃል። ብዛዕባ ኣዴታት ክወልዳ ከለዋ ዘጓንፈን እቲ ፖስትፓርተም ዲፕሬሽን ይኹን እቲ ካልእ ዘሎ ርክብ ምስ ሰብኣየንካን ዘሎ ከመይ እዩ ዝብል ከዓ ትምህርቲ ክትህበና ተዳልያ ኣላ። ንሰለስተ ወርሒ ሒዝና ኣለና። ካልእ ከዓ ንስኹም ትሕግዙና፣ ምስ ኣምላክ ኮይንና ክንወፆ ኢና። ቅድሚ ሕጂ እውን ኣብቲ ቀደም ዘከለና ናይ ቀደም ሰበኻ ጉባኤ ዝነበሩ፣ ዶካትር መፂኦም ቫን ዓብዪ ሒዞም ትራክ ኣብታ ጸባብ መንገዲ ስኒ ዝሕክም ስኒ ዓይኒ ዝርኢ ዓይኒ ነይሩ እሞ ሓድሽ ጠቕላላ ከይኮነ እቲ ዝነበረ ሪቫይቭ ስለ ንገብሮ ኣሕዋትና ቀደም ዝነበሩ ዘገልገሉ እውን ሕጂ እውን ኣለዉ። ኣምላኽ ምሳና ይኹን። ናትኩም ሓገዝ የድልየና እዩ። ተሸገረ ሰብ ተሪኢኹም ሕሹኽ በሉና። ሽሞም ግን ክንዕቅብ ሓደራ። እታ ናይ ማና፣ ቁሩብ ዶ ክዛረብ እታ ናይ ማና? ንዓን። እዛ ናይ ማና ናይ ፉድ ሰብ። ይጽበየና ኣሎ። ይጽበየና ኣሎ እምበር ካልእ ግዜ ንገብሮ። ኦኬ፣ ኦኬ። ቴሌፎን ነምበር፣ ኣነ ቁሩብ ኔክስት ዊክ ክገይሽ እየ፣ ግን ናይ ክልተ ሰባት ክህበኩም እየ ድሕሪ ሓገዝ፣ ምኽንያቱም እቲ ቫውቸር ኔክስት ዊክ ክንረኽቦ ኢና። እቲ ማለት ናይ ምግቢ እንጀራ፣ ሽሮ ገለ ከይዶም ክገዝኡ ዝኽእሉ፣ ኣብቲ ካልእ ዓይነት ምግቢ ተኾይኑ ኣብ ፉድ ባንክ ክኸዱ ይኽእሉ እዮም። ግን እቲ ናይ እንጀራ እቲ ቫውቸር ግን ሓንቲ ቫውቸር ንሓደ ሰብ እዩ፣ ወወርሒ ክህቡና እዮም። ኣብኣ ግን ኮኦርዲኔት ክንገብሮ ኢና። ኣነ ምስ ተመለስኩ ክሕግዞም እዮም እዞም ኣሕዋትና። ግን ቴሌፎን ነምበር ናይ ሓንቲ ሓፍትና ብጣዕሚ ተሓጋጋዚት ዝኾነት፣ ኣምላኽ ምስኣ ይኹን፣ ህይወት ወርቁ ተስፋ ማርያም፣ ብጣዕሚ ኣብዚ ናይ ኮሚኒቲ ትሳተፍ፣ ሆም ሼልተር ይኹን ኣብ ደገ ዘለዉ ኣሕዋትና ብዙሓት ኣለዉ፣ ሆምለስ ዝኾኑ ኤርትራውያን። ንዕኦም እንዳኸደት ምስኦም ከይተረፈ ኮፍ ኢላ ትበልዕ ሰብ እያ። ብኣ ኤግዛምፕል ኮይንና ከዓ ንሕና ክንተሓባበራ፣ ንዓኣ ከም ኣብ ሞንጋምሪ ካውንቲ ዘሎ ጥራሕ ስለ ዝበሉና፣ ኣብ ሞንጋምሪ ካውንቲ ዘሎ ሰብ ጥራሕ እዩ ክጥቀም እሞ፣ ሕሹኽ በሉና፣ ናታ ነምበር ክህበኩም እየ። ተልዩ እውን ናባይ ክትመፁ ትኽእሉ፣ ኣቶ ሃይለ፣ 301 256 1481፣ 301 256 1481። ናይ ኣቶ ሃይለ ከዓ 703 505 4691። ኦኬ፣ 703 505 4691። ኣምላኽ ምሳና ይኹን። ምስ ኩላትና። Thank you. Sorry. Thank you. ይቕሬታ፣ ሓንሳብ፣ ዶክተር ጌዲዮን፣ እዘን ክልተ ኣንቀጻትሲ ጠቒስካየን፣ እቲ ምኽንያት ስለምንታይ ነይሩ ኢልና። ሕጂ ዓንቀጽ 10 ብዓመት ሓንሳእ ኣኼባ ክግበር ኣለዎ እዩ ዝብል። ዓንቀጽ 22 ድማ እቲ ኣኼባ ክግበር ከሎ ደሞ ነቲ ህዝቢ ኦዲትድ ዝኾነ ሪፖርት ክወሃብ ይኽእል እዩ ዝብል። ሕጂ ክልቲኤን ዋቓዓ ስለ ዘለዋ እቲ ክኣኽለልና ኣይከኣለን። ሓውና ብርሃነ እቲ ኦዲተር ዝደልዮ ኢንፎርሜሽን ይህብ ኣሎ። ሕጂ እሱ ስጋዕ ዝመጽእ ንጽበ ኣለና። እሱ ድዩ? ኦኬ። ሕራይ፣ ከምኡ እቲ ኣኼባና ሲ ካብ መጋቢት ሓሊፉ ናብ ሚያዝያ እውን ክኸውን ይኽእል እዩ እሞ፣ እቲ ሽዑ ኦዲተር ሪፖርት ምስ መጻና፣ ሽዑ ኢና ኣኼባ ክንጽውዕ። የቐንየለይ። እሺ። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቢ ሃይለ፣ ሓፍትና ሳባ፣ እግዚኣብሔር ይሓግዝኩም። ጽቡቕ መደብ እዩ። እታ ናይ ክርስቶስ ቤተ ክርስቲያን ከምኡ እያ። ድኻታት እናነስዐት፣ ሕሙማት እናፈወሰት፣ መንግስቲ ኣምላኽ ድማ ዝያዳ እንዳመሃረት እዩ። ክርስቶስ ሕሙማን ጸንሕዎ ኣብ ቅድሚኡ እናፈወሰ፣ ጥሙያት ጸንሕዎ እናስዐ፣ ሕዙናን ጸንሕዎ እናጸናንዐ፣ ድሓሪ መንግስቲ ኣምላኽ ዝሰብኮም ነይሩ እሞ፣ ጽቡቕ ተበግሶ እዩ ዝነበረ እዩ ከም እተባህለ፣ ንሐድሶ ኢና ዘለና ምስዚ ሓድሽ ቤት እሞ፣ ዝዓበየ ክንሰርሕ፣ ዝበለጸ ክንሰርሕ። ሕጂ ድማ እግዚኣብሔር ነቶም ከም መሪሕነት ወጺኦም ዘለዉ ብጸሎት ንሓግዞም፣ ኩልና ድማ ንኹሎ ንግበር። ንዝመጽእ ዘሎ ቀዳም፣ ሓውና ብርሃነ ትንክፍ ኣቢልዋ ነይሩ። ናይ ንግሆ ጸሎተ ምህልላ ኣሎና። ካብ ሰዓት 6 ጸሎተ ነግህ ገርና ምህልላ ክንገብር ኢና። ኣብዚ ግዜ ጾም ኣትሊስት ሓደ መዓልቲ ማለት እዩ። ምኽንያቱ እዚ ኩሉ ኩነታት እንሪኦ ዘለና፣ ምስ ጾምና ጸሎት ምህልላ የድልየና ኣሎ እሞ፣ ንዝመጽእ ዘሎ ቀዳም ናይ ንግሆ ጸሎተ ምህልላ ኣለና ምስ ጸሎተ ነግህ እሞ፣ ናይ ሽዑ ሰባት ይግበረና። ረቡዕ እውን ምህልላ ኣለና። እቶም ዝጥዕመና ብሕልፊ ኣብ ቀረባ ዘለና መጺእና ክንሳተፍ ድማ ቤተ ክርስቲያን ትዕድም። ሰሉስ ትምህርቲ፣ ረቡዕ ምህልላ፣ ሓሙስ፣ ይቕረታ፣ ዓርቢ ትምህርቲ መጽሓፍ ቅዱስ ኣሎና። ነዛ ትመጽእ ዘላ ቀዳም ድማ ብፍሉይ ናይ ንግሆ ምህልላ ኣለና። ናይ ሽዑ ሰባት ይግበረና። ሕራይ። አድኅኑ አርእስትክሙ ኀበ እግዚአብሔር አምላክነ በእደ ገብሩ ካህን ከመ ይባርክሙ። እግዚአብሔር ይባርከነ ወይስአለነ። ኦ እግዚኦ አድኅን ሕዝበከ ወባርክ ርስተከ። ረኣዮም ወዓልሎም እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተከ። ረኣዮም ወዓልሎም እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተከ። ረኣዮም ወዓልሎም እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ ሐጸይኳ ወዘብኳ በደሙ ክቡር ዋሕድ ወልድከ እጅኖ አምላክነ መድኃኒነ ኢየሱስ ክርስቶስ ወጸዋዕካ ትኩን ማህለለ ነገሥት ለሕዝብ ቅዱስ ለመጻእክሙ ወለተጋባእክሙ ለጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሃ ቅዱሰ ወእለ ሰተይክሙ ደመ ክቡረ ይስረይ ለክሙ ኃጢአትክሙ ዘኃለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልናሃ ንጽሕት ወድንግልና ሥጋሃ ትምት ለዓለመ ዓለም። እግዚኦ መሐረነ ክርስቶስ ትመልእ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ በእንተ እግዝእትነ ማርያም መሐረነ ክርስቶስ ትመልእ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስጉን ደመን ዕርገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስት ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና። ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ ኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ናአኩት ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ቅዱስ እግዚኣብሔር ኣምላኽና፣ ከካብ ቤትና ምውጻእና፣ ናብዚ ምእታውና ሰላም ገርካልና ኢኻ እሞ ነመስግነካ። ካብዚ ምውጻእና ነናብ ቤትና ምእታውና ድማ ሰላም ግበረልና። ሰላም ኣጀሚርካ ብሰላም ስለ ዘፈጸምካና ነመስግነካ። ኩሉ ዘብጻሕናዮ ጸሎት፣ ዘእረግናዮ መስዋእቲ፣ ዝዓጠናዮ ዕጣን ድማ ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ድማ ከም ቃልካ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ክንጥቀመሉ እግዚኣብሔር ኣምላኽና፣ እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ኮይኑ ብመንፈስ ዘዕብየና፣ ናብ ሰማይ ዘጠምተና፣ መንፈሳዊ ሓይሊ ዘዕጥቐና ጾምን ጸሎትን ሱባኤን ግበረልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገርናን ከባቢናን ከምኡ እውን ኣብ ዩክሬን ዘሎ ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ቁረልና፣ ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ እዚ መራኸቢ ብዙሃን ንሪኦ ዘለና ሰብ ብህይወቱ ከሎ ብሓዊ ዝጥበሰሉ፣ ግዜ ኢና ንርኢ ዘለና እሞ ሰብ ግበረና፣ ሰብ ግበረና፣ ሰብ ግበረና እግዚኣብሔር ኣምላኽና። ከም ሰብ ክንሓስብ ንዓኻ ንመስል ኢኻ ፈጢርካና እሞ እግዚኣብሔር ኣምላኽና፣ መወዳእታ እውን ተስፋ ዘለና ኢና እሞ ከም ሰብ ክንሓስብ እግዚኣብሔር ኣምላኽና፣ ካብ ጭካነ ናብ ለውሃት፣ ካብ ክፍኣት ድማ ናብ ቅንዕና፣ ካብ ቂም ናብ ይቕረታ፣ ካብ ህውከት ናብ ሰላም ክንምለስ እግዚኣብሔር ኣምላኽና ንስኻ ሓግዘና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኩሉ ነገር ድማ እግዚኣብሔር ኣምላኽና እስኻ ምርሓና። ብዘይ ብኣኻ ንገብሮ ነገር የለን እሞ ኣይትፈለየና። ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ፣ ተስፋ ማርያም፣ ዘርእሰናይ፣ ወልደ ዮሃንስ፣ ሰሎሞን፣ ገብረ እግዚኣብሔር፣ ወለተ ማርያም፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ካብ ዳግማይ ሞትን ሓዘንን ብኻትን ሰውረልና። ናይ ቅዱስ ኣቦና እንጦንዮስ በረኸት ረድኤት ክፈለና። ንዓና ድማ ከምኦም ሓቀኛ ብቕንዕና ብንጽህና ዝመርሕ ኣቦ ሃበና። ንዓና ድማ ተመራሕቲ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንዝበደሉና በደልና በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዘላለም።